ሆርካ ውስጥ አድም ስለላዩ ጻግራት ተነበረ ዘና ምክንያት ወራት ሰድካ አብሽዳን ካልፈ ወራት እሱና ብራ ተፈዘላ ዘና ኦሪ እት ምናምን ሳይዘላ ተነዘበላ ይዝም አል አጽፈ ትግራይ ነው ታህቱን ፈተልቱን ላለ የነ ታይመንታት አብስታ ሁሉም ማራህን አባት ሲብ ማህራትን ያወድባትን ودون حوحات وقعنا حدش عمد لتشين أسد تشعاتنا من تورد السلام وصحكم أتحلنا جبنا لتسنة جنيف المحالف بروه مسائنا ممعادنا نجمرة حدش عمد نايم الرقاء كسانة داقن محوية داقن هنسة نكون أصل فلما قلت لك على السنادة فينا بزرع لون النهر وقلنا نشبت وزيتنا مزيد كم نرارب وطبتنا على ملحو محمد صلى الله عليه وسلم نتكلم هذا نسمعني ከዚያ ለተሰሩ ጉዳት መብሪ ከዚህ ማልኩልና በመካተሎ ለትግራይ ፖለቲካ ኩነታት ብዙሕ መግለጽታት ብዙሕ መግለጽታት ለግመት ሓለፍቲ ጊዜ ምፍዳር ዝውሃበሎ ህዝቡ ፈጦም ይቦን ባዕናውን ስለ ዘሎ ኣቶም ኮረን ካልኦትም ጉዳያት ንፍሩ ምክርታት ንሓሳባት ንምሃብ እዩ ተራኺብና ዘለና ማለት ዘለና ንኩነታት ባዕሉ ከቢድ እዩ ካብ ናይ ህልውና ሓደጋ ቀዳማይ ትኩረትና እውን ናብ ክልል ህልውና ትግራይ ዘሎ ጉዳያት ብሔራዊ ረብሓ ትግራይ ካብ ምስራሕ እዩ ነዚ እናተገደፈ ንህዝቢ ጉዳይ ተገዲፉ ኣብ ትሕቲ ወረድፉ ስደት ዘለውን ነቲ ሓደገ ብዛዕባ ኩታ ጋቢ ዝዝረበሉ መድረክ ኮይኑ ኣሎ ሕሶትን ዝርአዮም ዘለዉ ትዕግስቲ ብዙሕ ሓሊፍናዮም ኢና ምስ መዳግቲ ኣካላት ግን ተዛቲኸውን ክእለውን ግብኦ ስለ ዝኮነ ድማ ሓቅታት ክወፅእ ግብኦም ሓቅታት ውሽጢ ተዛቲኻ ዓድ ተዘይክለን ያ ወፅኦም ኣለዉ ከም ዝወፁ እቲ ቦገድና መምራሕ ውድብ ቅድም ኢለ ድማ መምራሒ መንግስቲ ዝፈልጠን ሕዝውን ድሕነትን ህዝብን ኣብ ግን ዘእተወ ሓበሬታታት ንርኢ ኩሉ ሓበሬታ ስለዘይፈርብ ክወፃ ዝኽእላ ክበራ ዝግበአ ነገራት ኣብተን ጉዳያት ዘለ ሓቅታት ክገልፀን ዝደሊ ብሽሙን ይለዓለ ኣለኹ ብዝተፈላለየ መንገዲ ስውን ክበር ኣሎ ማለት ሽሜና ጥቃስካ ዝለዓሉ ከም ዝገበረ ከም ዝሰርሐ ዝበሃል ሓደ ወገን ዝዛረቦ ማለት እዩ ኩሉ ኣነ የተዛረቦ ስእል ንምሳይ ዝተኣሳስራ እውን ገብርህን እዮም ዝብልኩም ንካሊእ ማለት ንካሊእ ሽግር ብዘይፈትሩ መንገዲ ዋና ነገር ሕዚ ንመገስና ንገብሮ ዘለና ዘለና ኩነታት እዩ ክበለካ ንዓካ ገዲፍካ ዘለና ኩነታት እዚ ኣብ ህልውና ኢና ናይ ህልውና ሕቶ ኣብዘይ መለስናሉ ልዕሊ ኩሉ እውን እዚ ክረአ ኣብ ዝግብኦ ኢና ዘለና ማእኸልና ድሕነት መሰሊ ረብሓ ህዝቢ ትግራይ እዩ ክኮን ዝግባእ ኩሉ ነገር እውን ረብሓ ህዝቢ ትግራይ ክንዘን ስራሕና ጥራሕ እንተይኮነስ ዘረባና እውን ዘለ ህዝቢ ትግራይ ክሳብ ክንደና ይጠቅም ተባሂሉ ክረአ ሕዚ ዝኒሄ ፈተና መሕለፊ መንገዲ ዝድለይ መሕለፊ መንገዲ እቲ ዘሎ ሕላለ ኩነታት ተረዲኻ ብዙሕ ላዕሊ ታሕቲ ዘድል ዝኾነ እውን ገንዚብካ ዕድሪ ኩሎም ፅዋዕት ንሓብስካ ሸኪምካ ተን ንህልውና ናይ ድሕነትን ሓደጋ ውሕስ ክንገብር ካብን ላዕሊ ድማ መፃኢ ብሄራዊ ባልታት ናይ ክልታትና ያው ንምግባር ዘረባርበሉ ግዜ እዩ ሓደ ኣብዚ ያው ሰላም እዩ ሰላም ክሕዝካ ዝግበር ሰላም ካ እውን ከይፅናዕካ ቀፃልነት ከይረጋገፅካ ዝግበር ነገር እውን የለ ሰላም ቅድሚ ኩሉ ኣብ ኩናት ስለ ዝነበርና ሰላም ውሑስ ክንገብራ ንክእል ኣለና ትሰፊሕ ክትዓምቕ ኣሎ እዚ ሒዝካ እዩ ናብቶም ካልኦት ንኸይድ ብጉዳይ ሰላም ንውድብ ህወሓት ይኹን
ለዚህ ከመንግስት ጋር ስትራቴጂ አስቸ ጉዳይ ሎሚን ተቆነ ጽንሐ እዚህ ሐድሽ ጉዳይ ከሆነ ሰላም ስተፈለየ ቦታ ታወሉ ግዜ ሎሚ ከሆነ ቀደሙ ሰላም ስትራቴጂ ወስተፈላለ ይማራፋቱን ሰላም ታይ ተፈል ወጋ ናተፈለ ለመጽዩ ያፍዘ ዘለናለው አንይ መከተው ያው ናተፈለ ይኸይደለይ ለምሕፃር ያው ቅድም ኩናት ንጅማሩ ንሰላም ፍላይ ድማ ንፖለቲካ ፍላያት ንፖለቲካ ውዘተ ክፍትሑ ንፍፃር ገርና ኢና ኣኩሌላ ኣብ ፕሪትራ ኩነት እንታ ናይ ሰላም ናይ ስትራቴጂክ ጉዳይ ምኳና ትረአ ተኸይደ ኩላ ተኸይደ ኩላ ቅድምና ኩናት ካብ ሰላም እዚ ፖለቲካ ፍልልይስ ፖለቲካ ውዘተ ፖለቲካዊ ቃልሲ ዝፍታሕ ዝብል ፅንዕዋ ዝነበረና እዩ ናብያ ፖለቲካ ፍልልይ ብሃገር ምስ ተጀመረ ክልተ ዓመት ተፈራዕ እንተይኮኑ ቅድማ ኩናት መታው ኣብ ሰላማዊ ፖለቲካዊ ቃልሲ ዝፀንዕና ኣሎ ኩናት ምትራፍ ዝከኣል ፃዕሪ ዝተገይሩ ዝከኣል ፃዕሪ ዝከኣል ፃዕሪ ዝረሓ እንተይኮነ ትግራይ ብዙሕ በደል ኣድልዎን እናበፅሐ እውን ብሓንቲ ፀሚምና ንሕልፉ ኮንትሮል ቶዩ ከፈለቲ ደግሞ ምንቅስቃስ ኣብ 2008 እውን ኣብ ትምህርቲ ጀሚሩ ትግራይ እንትባረር ኣብ ክልል ኣምሓራ ተፈናቐል ምፍናቐል ጥራሕ ኮነን ይኽተል ነይሩ ይቃፀ ነይሩ ንብረት ይውሰድ ነይሩ ሬሳታት ይመፅና ነይሩ ብትዕግስቲ ንሕለፎ ናብ ጎነፃዊ ኣካይዳ ኣት ይበልናን ኢልና ተምሃሮ እውን ካብ ዩኒቨርስቲ ንርእሳ ንቀበል ንርእሳ ይኮንና ንሰድድ ንትዓገስ ብትዕግስቲ ተሓሊፍ እታ ሰላም ክሳብ ክንደይ ናይ ክፈለላ ምነበረ ንርአ እዩ ብሓይሊ ዝመፀና ናይ ፀረ ሽብር ሓደ ውጅለ ንበሎ እውን ካብ ኤርፖርት ንመስና ይፍለጥ ዘጨፍጨፍና እዩ ግን ርሰብ ናይ ኣይተዋፀና ኣይተልየና ሰላም ኣይተልየና ኣብ ኤርፖርት ኣብ ቀኒና ኢና ናብዛትና ፅኒሕና ይመለስ ንምንታይ ግጭት እተተጀሚሩ መወዳእቱ ይፈልጦን ኣየልየና ግጭት እዩ ነይሩ እዚ ሕወሓት እዚቲ መርሕ መንግስቲ ትግራይ ናይቲ ህዝቢ እውን ዋላ ስምዒታት ዝነበረ ብሓንቲ ዓጊስና ምሕላፍ እዩ እታ ኩላ ቀሪ ኮይና ዝነበረ ሰልፊ ሕገ መንግስቲ ይከበረልና እዩ መሰልና ይከበር እዩ ዲሞክራሲያዊ ሕጊ ዘቅርብ ነይሩ ምስር እውን ትኩረት ዝነበረ መረፃ ኮይኑ ምክያድ ያው መርፃ መካየድና ምስዓወይና መረፃ ንምክያድ እዩ ብሃገር ደረጃ እውን ብመረፃ እዩ ሓድ ይክለ ተስብልስድና ዋላ ትግራይ መፅ ዝተወዳዲሩ ንስዕርቲ ኮይኑ ያው ህዝቢ ይመፅ ይ ብልፅግና ይደሊ ንሕወሓት እዩ ዝደሊ ብመረፃ ይወዳ እዩ ነይሩ ብጣዕሚ መጨረሻ ሰዓት ትስረዝ መረፃ ብሰላማዊ ሕገ መንግስቲ እውን ያው ንኩልና ኣቁሑና ይኽእል እዩ ዝተፈላለየ ርዕታት ዝተፈለየ ተሓሳስባታት ሕገ መንግስቲ ከም ሕገ መንግስቲ ከስርሐና ይኽእል እዩ ኣብ ሓደ ክልል ዝተፈለየ ፓርቲ ግድና ብልፅግና ዘይኮነ ወይ ኣብ ዚኣተወ ተስዕር ይኽእል እዩ ዝብለ ተሓሳስባ ነይሩ እዩ ስለዚ ጠቕላላ ቀኔት ኩሉ ነገር ብሰላም እዩ ብረት ናይ ምውጥ ዋጥ ኣይኮነ ሚድያ ከምዚ ይበሃል ነይሩ ካልእዩ ዘረባ እዩ ዋና ግን ብሰላም ንውድ ኣኩናት ምስ ተጀመረት እንተኾነ ኣብ ዝተፈላለየ ግዜ ብዙሕ መገለፅታት ኢና ንር ኩና ተጀሚሩ ኣሎ ሕዚ እውን ግን መወዳእቱ ዘተ እዩ ተዋዲእካ ሓዲኡ ጨሪሱ ምሉእ ብምሉእ ማለት እዩ ሓዲኡ ከምኡ ዝበሃል ነገር የለን ኣብ ዝኾነ ብርክት በፅሕ ካብ ዘተ እዩ ብዘት እዩ ዝዛዘብ ስለዚ ተኸታታሊ ፃዕርታት ኣብ ከይዲ ነይሩ እዩ ከይዲ እዩ ቅድሚ ፕሪቶርያ ቅድሚ ኩናት ብዙሕ ፃዕርታት ማሕበረሰብ ዓለም እውን ዝኣተወ እዩ መጨረሻ ያው ተወሰነ ግዜ ኣዋርሒ እውን ሓገዝ ገልመል ዘእተናሉ ግዜ እውን ትዝክሪ ንሳ እውን ተወሰነ መተንፈሲ ዝጠቐመላ
ነው ያው ነው አሁን አኪና እና ይመለት ይኮነት ወላንሳውን ይሐራር ነገር ነበርና ፌደራል መንግስት ይቆም አይለ ይኖራል ወኩል ከና እና ነውች ፍርስና አሜሪካ ነው እሱ ተዛራይና በሐደ ይገባ ሰብ ሰዓቲና ወሲና ብዛ ሰዓት ሲያስ አዲስ አበባ ማለው ለግለጽ ይደብ አይቀበልን ይሄ ፌደራል መንግስት ከነው አለ ያስፈይድ ለዚህ ይሄንግዲ ነው ፈዳል ይሄንግዲ ነው ዋና ግን ስቲል ሰላም እንደሊና ቆይዲ ብረንዲ እና ፕሪቶሪያ ያው አበይቲ የዓለም መርሐቱን ወሳውት አጥቷል ለህብረት መንግስታት እና ጻፊ እንትን ኢንተረስ ፈሪም ያን ወጋ ወጋ ሰላም ትደልዩ ዲሆም ይብል ወጋ ሰላም ትደልዩ መንግስት እንደላይ ምስተፈ ሐተም ከተቱ ወም አትኩ ዲለት እንትረገት አኑ ፈአት ሐግስ ጽቦ ልትገዘ ዘን ተራህና እና ዲሃረ ይበሉ ወይ ማለት አብይኒ ሁሉ ነይ ሁሉ ነው አይተመለሱ ወይ ፈሊክ መልሰም አይተአበሩን ማለት ለዚህ ፈልሳይ ወገን በዚህ ደረጃ ዝ ማለት ወራት መስጠት ጻፊ ደረጃ ማጥራ ስልክስ ደልየምስ ረሆም ነን ሰላም ተወይ አደከስ እትናይ ትግራይ ማከተ ለህያል መሆኑ ዘሪ ለካሪ ገጽ ማትዲል ናይት ዓለም ማህበረሰብ ፍለድ ማን ይጻፋ ለክሬት ምትቶ አሰብ ሐምሽ ተግዘ ሆኖ አኸባ ካይ ነሪ ተደሊና ስራህና ማን ተደሊና ምክሮ ሆን ቢን ብራክ ተደሊና ፈላ መከተሽ ትግራይ ማለት መዘራ አጀንዳውን ስለዝኖረ ተጠንካረና ትግል ይገር ነው ሆናትና ዱሉነህ ነሩ ማለት ማህማ ዱሉነህ ነሩ ዳሪያ ወን ዳር ከልተ ጊዜ ተመለሱን ያው ሁሉ ዲማቲካ አለ ተሐደገት ተቀባልነት አይተፈን በእም ደረጃውን ሆን ይፈይ ለእንደለ ነገር ሆን ይፈይ አይተደለየተ እና አሜሪካ ስቴት ሴክሬታሪ ሰ ብሊንከን ወንድ ሀገሬ ለሁሉ ዝሮ ዝሮ ቀርብ ፒተር ሰቡን ሰላም ተደልልዩም ይለው ወ ወደል ወየውን ሱም ሐቂስኩም ሃንድል ነው ዝውን ፖለቲካው ነገር ስለሆነ ሰላም ወይ ስለዘለና ስለወጣ አይም አይነል ሰላም እናንተል እንግዲህ አሉ መራህ ዘም ያው በኸረት ታየት ዘለ ደረጃ በካህኒር ነው ቻይናውን ገል ዘል ሐለፍቲ በዚህም ተይሆኑ በካህኒር ታክምልል ስለዚህ ጻርታት የሊያው በዓለም ለከዘ ግበረ መንቀሳቀስ ነው ዲያስፖራ ሁን እንደከተማ ሀያል ስለዞረ አጀንዳ ስለዞነ ይደለማ ይደለም ካና ንፈጠም አካላቱ ለክን ያና ካልኦቱ ማለት ነው ጻርታት ዘንሄ ሌላ ተፕሪ ተራብለ ወለት አይኮነስ ቅድሚያ ሄራ ተሪያውን ወጥላ ማለት ነው ጅቡቲ ዝነረ ርክቢ እዚያ አሜሪካ ተከፈለ ሊንከን ዞልኩም ደብዳቤ ጻፈው ለሁም ለ ማላይውን ኖርኮር ወላም ስር አብዩን ተመሳሳሊ ለይኸ የሚለው አነታ ማቴሪ ሰውን አፍታ አው ጅቡቲ ያው ጅቡቲ ምድላው ይገበር ስለነበር ሰው ስለዘቆሙ ወደዳሉ ወዝኖሩ ተጣሙ ለዛና ጅቡቲ ፍክክ ፈጥቶስ ደማል አብይ አንውድ ለዚህ ነው ከባሁን ከትግራይ እንትገብር ሰማማዊ ደብዳቤ ነው ህዝብ መስሎ ወአንሐና ሰማይ ላይ አብጅቡቲ ለተግዚያ ነው ርክብ ተፈላ ተኸልይቲ ሙስሊም በደብዳቤው ነው ይሆብልና ዶ ይበል ነገር ዝ ንደሊና ዶ ይበል ድርባይታም ፍላጽ ለዘደል ይኩል ቆጣውን ይባ
ታዶ አፍሪካን መስጠት አስረት አይደለም ወሳው ወጨርሻው መስረት ተደረተ ለምበር ቅድሚው ለህጻርታን ቢልህ ነው እና ገለጽና እነጅቡቱን ሄዶ ሄዶ አላውን ኮይነሪ ይፈረምልና እና ይሄ ነው እስርና ይመል ወቃት ይፈረም ተፍሱስ ደውል ይል ይፈረም ሐላፍነቱ ምን ይመን ፌደራል ድምጹ ሐላፍነት ይብላን ይለቁፍሩ በዚህ ወገን ጌታቸው ወረህኔር ሱፈሪኒ ታደገተና ይፈረም እና አሜሪካን ይተኩሰን ሾ ባሪደሊ ዋንለው ወክቱል ሲደሊ ዋንለው ያው ጥርስና እንደም ድሌተም ፍሉፍ ያኩን ኩረልና አይልወሰናስ ምጻገርናስ ንደምሱ ሰም ስለዘኸነ ንሳን ከአወቱ ናብዚ አሁን ጾይደለኝ እናና አድሉነት ጸኔ ፈርሙ ንፍሩ ፈርሙ እናንተ ታዩና ዝባሉን የሚዲያው ነው ጽኔሪ እናንተ ታዩብ ኢንሻል ከአገር ነው ይርማ እና አሜሪካ ነው መጽዮን ባህፍን ኮድ ይሁን አሁን አገሜ ብለና ድሉነት ምን ስርገና ያየነ እና ፌደራል ግን አይፈልን ይሄ ያው ወግህ ጽኔሮ ማለት ታናይ ማልካለት አካላት ነው ለዝፋታተ ነው እሺ እና ነው ለን ሐደ ግዜስ የለን ቡግልህና ነው ዳይ አይብልና እሺ ይብልና አልተመ ግዜ አይብልና ስምን ዘተ ምንያት መጨረሽም እሰሪ እሺ መጨረሽ ወልበካ ደረጃ ለዕልት ሐይት ከም ይኸል ይገል መጨረሻ መሰሪታስ ዘተ ወኹና ሲልካ ጻራሪና ዘወዳና ምዝል ጉዳይ ይፈልን ያው ምንያት ተኻይፍለት ሰው መስሎን አንካደና ያም ስምንት መስይት ጉዘተ ነው ታይ ታይ ፍትራውን ጊዜ ጎቲ ተምልና ወተም አፍሪካ ህብረት ዛአተው ወተ ናታተም ኦክቶበር 8 ይተዋይ ነው ኦክቶበር 8 ዋና ጥንቲ ወመጀመሪያ እንታደ ነው አለ እሺ ላይ ነው ሐደ ሳይድ የፌደራል ጻንያ ይደለ ያ 24 ያን ያረታ በፌደራል ተመጀመር ለሐፍ ተደፍ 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 አንዱም ይሁን ላይ ያን ድልህ ነው ነገልዝና ያው ባይታ ብዙ ነገር አጥቀይሩ ይደል ስለዘሩ ታሊ እኮ ነደሊ ነው ለወለነት ዓለምን ማህበረሰብ አጥቀህ ደማ ፍንጭር ሰብኛ ወንጣህ ነው ምናቡ ይነገር ስለነበረ ይዘህ ተቀለ ለመጨረሹ ያው አፍሪካ መጽያ ማለት ነው አኸባ እዚ ተርሚናል ባሁን ሰድተልና ያው ምድላውት ናብዘተን አቴና ይልና ስለዘርና ይቴና ኢትሪያው ዘሐግስ ንካሊ ወቅም ወዝ ነበረ ትዝግበር ዘተ አብሰለስተና ካፊልኝ ሰለስተ ምዕራፍ ሲያሉ ከምሐውሲ ፍሎተ ካርታይ ካብደገውን ለመኮረታ ዘለውም ኪላታ ማልጣ ነው ፈጠም ካለቶ ፈጠም ሐጉዝና ማሆርና ለም ያን አውደቀ ሞራ ተጋሩን ሐጉዝና ለም ያን አውደቀ ተሐሳባት ስም ሱልካ አቲኻ ወዘርዋንቲ ኮነስ ማራፋት ስለዘለው ዓለማው ተመኮሮ ነው ተስገርኩም ሐሳባት አሁን ማለው ወስለስተ መጨረሻ ነው ለተምሳሐት ጻሙ ማላ ኮማን ሴንትራል ኮማን ነው ነው እስተ አፈልና ወብሳፍ ስነብ ዘለይ አፍሰለስተይ ተቀደሚቲ ያራፍ ተክሲ ዶም ማለ እንተነም ጀመረ አብዘልሃሉ ስዶ ዶ ተክሲ አተር አብዘልሃሉ ተክሲ ዶ ይበል ወደ ቪዲዮ ሰሰሽን ሆስቲሊቲ ስሎ ነው ይበል ታልኤቲ ዝርር ዘለዋ ናብተናው ሐ ሰላም ዚያ ወሐዲ ሀትኸውን ወምንዲ ሀትኸውን ሐጻሪያ ተፍስዶ ማልቃል ኢላ ዶክተር ሰ ስለዚህ ተ ናብዝር ተሰከር አውኸ ወሕዞ ለጊዜ ተረጋጊ ሀፍ ዘራሩ ወል ማለት ወሐይ ናዚ ፍት ኩምዚ ፍት ዘምስራህ ማልከ ናብዝርዝር ወድርጊ ኢልካ ማለት ያ ደውናይ ማለት ታቶክሲ ታም ከተታል ያው ደብዳባት ያንደሃል ደው ወብዝልሃል ታው ናብዝተ
ሳልሰይቲ ስፍሕ ዘለ ነቲ ፖለቲካዊ መፍትሒ ዘምፅእ ዘተ ደረጃ እዩ ሳልሰይቲ ከም ትግራይ እውን ስፍሕ ዝበለ ከይዳ ሃይዳ ንሃገር እውን ትምልከት እዩ ናይ ትግራይ ንበይኑ ይኮነ እቶም ብፍላይ መንቀል ኩናት ፖለቲካዊ ኩነታት ክንገልእ ከለና ወይ ክንሪኢ ከለና ናብ ብዙሕ ይክወስደና ስለዚ ካብ ትግራይ ሓሊፋ ናብ ብዙሕ እውን ስለ ትኸይድ ብዙሓት ተሳተፍቲ እውን ዘለዋ ስለዚ ሕተት እዩ ምድላው ነይርዎ ዶ ገል ብደንቢ ይዎ ምድላው ከምዚ ገይርና ኢና ኣሚጥናዮ ክልኹም ከለና እውን ተኩስ ደውብል እዩ ብተከፋፈላ ማለት እዩ ሰለስተ ምዕራፍ ስለዝኮነ ቀደመይቲ እቶም ዝለኣክናዮም ስራሕ ፈፃሚ እውን ማእከላይ ኮማንድ እውን እንገለገለ ኢልና ተሰሚዕና ኢና ሰዲናዮም ስለስታ ልኡኽ ናይቲ ልኡኽ ዘቲ ሰላም ኢና ኢልና ድሓር ተደራደርቲ ኢልና ሰደናዮም እዚኣ ነራ ተኩሲ ተኩሲ ደውብል ዋላ ወርሒ ትኹን ዋላ ሰሙን ትኹን ዋላ ሁለት ሰሙን ትኹን ደው ይበል ኣብ ዘለዎ ደው ይበል ብዛዕበያ ህዝብና ዝበፅሕ ዝነበረ ጫፍጫፍ ያው ጀኖሳይድ እዩ ይረአ እውን ስለዝነበረ ካብ ውድብ ወፃኢ እውን ክኢልካ ህዝቢ ገጠር ይኹን ከተማ ፍላይ ገጠራት ድማ ሰፍሐ ዝስተውነብሉ ህዝብና ክነድሕን ኣለና ናብ ዘልዩና ኣቴና እዚኡ ነሩ ትልኦ ኣብ ልኦ እውን ስለዝለዓል ብዙሕ ግዜ ተኩሲ ብምባል ግዜ ተወሰደ ኣይነረትን ኣብ 2-3 መዓልቲ ክትውዳእ እያ ዝብል እዩ ግምት ናና ዋና ዋላ ናይቶም ናይ ኣሜሪካ ማነ ውሕት እያ ከይዳ ኣነ ሰለስተ መዓልቲ ምስ በፅሐ ሞዛ ተኩሲ ደው ዘይትብል ኮይንካ ተመለሱ ኢል ተመለሱ ኣብኡ ከፍትልሉ ምክንያት የለን ወይ ትፈረም ወይ ተመለሱ ዘይፍረም ነገር ምክንያት ኣካይዳና ክንቀይር ኢና ኢልና ፊት ንፊት ናተ ዋጋና ክንቅፅል ስለዘይብልና ቦታና ንሕዝ ንብሎ ዘለና ተኩሲ ደው ክብል እዩ ተኩሲ ደው ዘይብል ተኮይኑ ግን ክንቀሳቀስ እዩ ተንቀሳቂስካ መውጋዕ እዩ ዝምረፅ ከዓነ ማለት እዩ እዚ ወይና ናብ ኢና ንቀይሮም ማለት እዩ እዚኣቶው ግን ይምረፅ ናይ ተኩሲ ደው ዝብል ኮይኑ እዚኣቶው ንእዩ ፊት ንፊት ዝካየድ ዝፀንሐ እዩ ናይ ዓዲግራት እንትላዕለያ ተደጋጋሚ ብፍላይ ካብ ድሓር ዝነበረ ምስ በዝሐ ማለት እዩ መጀመርያም ዘልኩም በቃ ይመለሱ እዩ ነይሩ ናተ ካብቶም መራሕቲ እውን ብኢሎና ግዜ ሃውና ዩ ቶም ኣሜሪካ እውን ግዜ ሃውና ግዜ ሃውና ተወሰነ ካብዚ ኣሃ ወሲድካዮም መለሰልና ኢሉ መለሰልና ብሕ ዘይትረም ኮይና ግዜ ሃውና ካብቶም ሰለስተ መራሕቲ እውን ሓዲኦም ረኪቦም ተወሰነ መዓልቲ ሃበና ንሓደ መዓልቲ ክልተ መዓልቲ ኣፍሉጥ ብሕር ዝደለ ኮይኑ ይፈረም ዘይድለ እንተኮይኑ ድማ ይድለን ይመለሱ ናናዊ ግን ኣንቅፅል ኢና ተራ ነበር ኣፍሉጥ ሓደ መዓልቲ ሃበና ክልተ መዓልቲ ሓደ መዓልቲ እያ ኣነ ክልተ መዓልቲ ሃበና እዩ ካምንታይ እያ ትውገስ ካብ ተቐዳመይቲ ምዕራፍ ማለት እዩ ተኩሲ ዶም ንባልስ ግዜ እየድልዮም ካብ ዘለዓል ታገብር ከፍ ይብል ሰብ ተኩሱስ ደው ይበል ኮይና ዘለ ካልእ ኮነ ካልእማ ከምዘለና ካልኣይ ምዕራፍ ከፍ ኢልካ ዘተ ንስ ግዜ ክወስድ ይኽእል ኣብ ሓዲኡ ትሰማዕ ኣብ ሓዲኡ ዘይትሰማዕ ትመጠለያ መንጎኛ ኣትዩ ሸማግለካ እዩ ተኩሱ ደው ንባል ግን በቃ ድሌት እዮ ካብ ሓደ መዓልቲ እውን ክትውዳእ ትኽእል እያ ምባር ሓቂ ምዝራፍ እዩ ግን ገሚትና ሰለስተ መዓልቲ ነዚ ተንኮል ዝኸውን ንዛ ተለና እናበሉ ደላዮም ክገብሩ ተገርቦና ማለት እቲ ናይ ፀላኢ ያው ከምኡ ንብሉ ነሮም ዝኮነ ግዜ ተደውልለ ኮዩ መቐለ ከይቡና ኣለና ቀለለና ቤታቸው መልሲ ዝሃበሉ ግዜ ነሩ ኮይኑ ዋራኒ እዮም ዘሎ ኮረም እዩ ዘለዉ ናመቐለ ነሩ ተወዲእ እዩ ኢልኩም ሃብ ዝበሃለሉ ግዜ ስለዝነበረ ዘደናግሮም እዮም ነሮም ቶም መራሕቲ ኣሽማገልቲ ተተወዲኡ ኢልካ ሃብ እያ ታየ ኣሽማገሎም ኣሽምግልና ትኮን ናይ ኢልካ መሃብ እያ ስለዚ ጠቕጢ ዝፈጥሩሎም ነሮም እዮም ተደውሉ ለ ኣነ ለይቲ ኣበይ ኣለካ ተባሂለ መቐለ ከምዚኢና ክሰሚዕና ቋፂሮም ዝብልኖ ሓስ እዮም ከምቲ ዘሎ እኒ እዮም ዘለዉ በዚ ንዋጋእ ኣለና ገና እዩ ነዚ ትፃቕጢ ያታ ኢልኩም ሃቡ ኢልኩም ተናይ ካልኦት ዝበሃል ዘሎ ተመክሮታት ናብያካ ዝበሃል ነገር ይላዓገር እዮም ዘለ ቤታቸው
ناكم يزد زي عين زدلي واني رمال مستا نطفا ايام تخيل يا زيا انو يتي دما سواعة نعنام زينا يزد قطينا ايام قطينا بحيل اسكم زي ودوا ارئينا ايام كم زي ودوا ولا زاني عتقرا فانا تفرم اللتا تفرم توهيلي زلاون قيتها تفرم اللتا تفرم اللي ويلا مفرم وي نحن كايدا نغيرين تقولكوا في تفيد من تاني واقع عندها يفرق الف مسوات هذا في الفيت الفيت لازم نكون كسر أسي مدلاو فأني أبنى مدلاو نيرنى ليت كون كينا ما بتن كسر أسي بدل كيرين تودو أميناي بتن كسر أسي تودو أمينا عمل لنا يو نقيه الدنيا خذ بنها بس هوس يمتى أتلم في بس هوس يتا يونو بلو وكان عبيرة حان تأشمي عليها ككلية ولا موردو ولا كايران هان تيرينا ربري يوم لما يمرم أو تنبار عادي بزحو كإنية بزن كرات بيتن كاتر نميرو وكيوم يو عاد حيل تاكين ما أعيرو ذو بنيا يرورو لهم نورس إلا دي نوزي ينتر تخلنا استوهالي نوزي أشتاونكو حيل إنا أتينا وصحي وصحي لي تسأتينا هنا كانوا هو متحسن يا رأيهم عدقت أصرنا عدقت أكبر جاو ودينا أم الله اللي بيجي هاي اللي ندارينا أنا لهم زي ما يبغوا تنا دلوا فليت أميهم لذي هي صدر هاي اللي ندارلو نقول كيف يعني هنا هذا غير مين هاي مرأتنا أم كويلة غير ما عدقت فزو أتو متفرم له ديماتيك علي أنا فرمني يزل فكان ودا ايام يكون يكون هاو ينقولوا زي اول مسوا تخفيله تلا تبدا نغير نورا يعرف فرق لكن انقصا اسمه وانتم سو زي اول كوكور نعم تفرمنا هان تفرمنا النوليري وي مزنوا الناس اللي زلوا مال نقولت ام اعطوا طمنا هناون هذا عالم صار ريون كل تغير بس غير من نورو هاي لا شو عملتي اكثر منه شو عملتي أجدين يا زوان لزي ما سوء أتخفينا شعو ثم قوه ما تسعى فينا تفرمه ما سوء أتخفينا يا رزي أرمي أركب ثوهيل يتحس اللهم سهلا أو أتوتي فينا أركبنا فقال سبع الدراه هنا في مودي أنا زول لزي ثم قوه قد أغيطا مو بحر من فرمون من يأكوين من فرش من فرمون من فرش نستاني فرات ያው ግድኛ ግድር ነው ያው ወይ ተጊዜው ነው ስለና ስለኖር በሁሉ ገጽ ነው ሽኮማጆን የግድ ነው ያው ወላ መስፈር ነው እንኳን ወደ ነው ይቡ ገጽ በዚህ ልክ ያህል ተማ አልፍ ለበለቱ እንዛ ለሆሲን ራው ትግራይ ከተብሉ ነው ያው ተቆሰለ ማጀን ብና ወዲና ስለዘለና ማለት ነው ይስ ስለዘለው ቆምና ላይ ቢሉ መስዋ አስተፍሊ መስዋዕቲ تعالى يوم مخطط تحاني هون ولا انت في ترى تفرم تلون مسواتي فمير عرفت يا كل هوز بكراي تخف له مسواتي بحالي تقول لي مسا ايكون بحالك يكون بدل خفيل فير ما استخفيل لي بحالي زرار زنارة افتت حسطل ولكن في فرح زول ما يحق المزراب اذن لتاريخ يكون تفنيل ويزل من منتاج كوني حقيق بك فير بحي قير على الاسي اذن تيب هذا ما هذا كل طعم فقير بوديكو بك حد حقي فتوه اي فتوز بودي كل ما هرلو ياو اذن جميع غير فندي مورات مكا اتوه اللي ما أزنا كريت كنا مساعد خمس جيرة خمس سرها خمس جيلنا ترقم زي ولي بسرعة ترقم زي ولي حق أيه بس هيك عايز سرعة ذكرها نزل أنا زي أنا الباق خمس جيل كون نبرح سلزة اللي تخلى اللي مدينا قارن وقصة اللي سون بالله أنت سمع ما تعال كيف ونزل اسمك ما له أنا كم مرحى أو شو عون أزخينا نزار على دورنا نخلع كمان سيقرأ كمان راح تتصامن خفت الوقف ويسي خمس غدر ينعين خفت الهمية هذا الوقف
አላህ ነው ተጠቆ ተክስዶም ያየ አዳሜቲ ገን ያመራ አሰም ያከን ተኮይና ንኹሉ ያትሐውስ ኩሉ ተሐውስ ትማራፋት ማራፍ ዳር ሕዚ የለ ጠፊ ተቋሚ ዝተባሃለ ሰው ልጅ ይመፅኒየም ቋሚ ይተዋሹ ነዚ ንኹሉ ምዕራፍ ሓዊስዎ ኣብቲ ዝሓሰበ ዝተጠለ ወፃ ኸይዱ ካሊእ ኸ ተዘራርቡ ቤት ምክሪ ምፍራስ ያው ተፃሚ እውን ይፈርስ ማለት ይመስሉ እዚኦም ኣይንበረኒ ኣካል ናይቲ ተኽስዱ ማሉ ኮኑ ስለዘይበልፅ ብኣና እንትኮይና ድማ ቲ መኸተን ሓደ ዕላማ እዚ ነቲ ትግራይ ዝመርፆስ ነቦት ይመለስ እዩ ክፍል ኮይ ምስል ዓርሰ ውሳነ እዩ ስለዚ ያው እቲ ምክንያት መርፃእና ስለዚ ተቐበልዎ እየ ከምቲ ፅሑፉ ዘለዎ ከም ዘርከቦ ከም ሓቂ ንሰዶ ዘለናይ ግን ዘይድሌትና እዩ ኣይናህና ከምዚ ኣይትፀበና ንምንታይ ፈሪሳ ለማኣነ ሰማዕኮ ድማ ትበርፂ ነፍሲዋ ዝብ ድራማ ድራማታት ፈጠራታት እኒሄው ደብረፅዮን ድማ ኣብ ፕሪቶርያ ይነበርኩም ካብ ቤት ምክሪ ዝፈረሰ ኣብ ፕሪቶርያ እታ ኣንቢብካ ክረአይካ ክእል እቲ መርፂ ኣይቀበልን ኮይኑ እቲ መርፂ ኣይቀበልን ማለት ቤት ምክሪ ካሊእ ዶ እንታይ ኣለ ድሕሪ ቤት ምክሪ ኮይ ካቢነ ገለ ዝበሃል መፅ ናይ ካቢነ ዝበሃል መርፃ ሰኛ የለን ኮ ቤት ምክሪ ከም ዘፍረስዋ ትማቃ ዝነበረ እዩ ከም ዘፍረስዋ ሓደ ዘዘራረበና ኣብቲ ስምምዕ ክንሪኦ እንተለና እውን ምንታይ ክሰዓን ዝኸይድኩም እዩ እዚ ቤት ምክሪ ህዝቢ ትግራይ ኣብ ፕሪቶርያ እዩ ፈሪሱ ድሕሪኡ ዝተገብረ ዘተ የለ ገለ የለ ምስ ድሕሪኡ ዝተገብረ ገብ ንምንታይ ከም ዝኾኑ ንክምልስ ምኮራ ፈተነታት እዩተገይሩ ንክምልስ ማለት እዩ ዘይንረዳዳ ፖለቲካዊ ዘተ ዘይግበር ንበትወዲዕ መረፃ ኣይቀበል እንተኢልኮ ሰብ መረፃ ኩንሱ እዩ ካሊዶታይቤትምክሪዕና ጣሽ ንምንታይ እዩ ዝተደልዩ ንግደፎ ሓቂ ግን እዚ ኣብ ፕሪቶርያ ዝነብሩ ዝለኣኽናዮ ዘፍረስዎ እዩ ኣብዚ ወዲኦም እዮም መፅኦም ሕገ መንግስታዊ ሕገ መንግስታዊነት ክንምልሶ ከ ያትልኮ ኣስብ እዚኦም ምሕዳር ይጣየሽ ድሕሪ ያው መረፃ ቦድ ተቢሉ መረፃ ኣካየድ ማለት ሳ ኮ ያትል ኣብኡ ተወዲኡ ዝተወድአ እዩ ሓደ ትክክለኛ ማለት ኣንቢብካ ውን ዝርዳእ ማለት ብኣና ይኖርኩ ፕሪፈር ንምንታይ ኣብ ናብኡ ኮይዱ እዩ ዘዘራረበና ንሕና ብላብዚ ናይ ካድረ ናይ መወዳእታ ቀድሚ ጉዕ ዝነበረ እውን ቤት ምክሪ ዘዘራርበ ስለዝነበረ ያው ናይ መጨረሻ መድረኽ ናይ ትገምጋምን ናይ ትኸይድ ኣለላ መርኣይ እውን ስለዝነበረ ማንዴት ዘነይርዎም ከም ዓይነት ሓላፍነት ዝብል ኣይነበሮም ክሳይ መሊስ መንግስቲ ከፍርሱ ማንም ማንደት ያ ከመየ ከፍርሱ ኣነ ከፍርሰ ይክእል ትረፍ ንሶም ንሶማሊኡ ብዳተይ ደብዳቤ እዮም ከይዶ ናተይ ወኪላት የሚል የፅሒፍ ሰዲ ኣነ እውን ኣይገብራ ገብራ ይክእል ከይደ ከይደ ናይ ህዝቢ ትግራይ እያ ማለት ዘራ ጉዳይ ናይ ህዝቢ ትግራይ እያ ከመይ ክዶ ካሊእ ዘርባይ ግን ንሱ ብቕታ ክትፈርሱ ይክእል ካብቲ ስምዕነት ናት እያ ካብቶም ዘይንደልዮም ማለት እዩ ምዕራፋት ተሓዊሶሎ ኢልና ሓደ እውን እዚ ካሊእ ሰራዊት ሰራዊት ምልካት ካብቲ ስምዒ ዝነበረ እዩ ሓደ ሪኦም ሰራዊት ናይ ህወሓት ሰራዊት እዩ ዘሎ ናይ ህወሓት እጦ እዩ ዘሎ ናይ ህወሓት እጦ ኣይኮነ ሰራዊት ትግራይ ቴሌፍ ኮምባታንቲ ያ ዘሎ ከመይ ገርኩም ቴሌፍ ኮምባታንቲ ኢኩም ትፈርሙ ኢለ እዚ ኩን ናይ ኩሉ ትግራዋ እዩ ኣሕዋሕቲ እውን ደለዉ እዋ ግን ናይ ካልኦት ውድባት እውን ይዕበይናሰለ ዕሉ ከሎ ግን ናይ ከለ ውድብ ዘይኮን ተግራባ እዩ ነዚ ሰራዊት እዚ ከምቲ ኩሉ ሸዕ ንፅውዖ ናይ ትግራይ ሰራዊት ናይ ትግራይ ሰራዊት ተባሂላ ትፅሓፍ ነይርዋ ኣነ ናይ ህወሓት ኣብ ወንበር ስለዝኮንኩስ ደስ ክብለኒ ይኽእል ወነ ህዝቢ ትግራይ ሚተቃልሲ ዋላ ካብ ዲያስፖራ ከ መፅን ተጋድሉኒ ተሰውዉ ናይ ህዝቢ ትግራይ ኮይኑስ ክፀሓፍ ማለት
ሰራዊት ትግራይ ሰራዊት ትግራይ ወንስ ለስፈል ሐደዘ እንደል የበለኝ ማለት ካለፈ አጥቆ ይፍታህል ወአጥና ፈትህና ዳታንኮል ናብዝ ደረጃን ወርጅ አይመረናን ቃሊ ምስትግዛታ ወሐድነት ዛ መጨቃጨቅት ኃይለ ተጻፈት ኮንቴስትት ኃይለ ተጻፈት መጨቃጨቅ ሳይኮነን በትሕገ መንግስት የለና ናይ ትግራይ ራያስ ማለት ትግራይ ጸለምቲ ናይ ትግራይ ስለዚህ መጨቃጨቅ ስፍባይ ኖሮ ቃሊ ዘራራና መጨረሻ በሽንፈ ውሃ ተፈሪማ ሰዓት ቁጣት ተነርዋ ብሎ መንግስት ትግራይ ወኪል ይሉ ሄዱ እና ተማአላቱን ህወሓት ይከሰለስተን ተጆይኑ ይወሰኑ አባላት ህወሓቱን ይኩን መመራ ሐስረ ላይ ኩሉ ላይ ትግራይ ላይ መከተ ስለሆነ ላይ መከተ በመንግስት ኮነሩ ተን አፍተ ሰነድስ ዴይ ተዛህናለን ማለት ነው። ታግን ኮይኑ ምህናዚ መሊና ይረአና የን ይናይ ሊና ረናይ ፊርማ አንን ያው ዳልፎን ተዛሪ ያለው አንንተ ፈለጥኩ ተፈሪሙ ይሄ አንተ አንተ ሆነት ማህላይ ኮማንዶ ክሪኦኒሩ ተን ሐሳብ ነው የዋጻና የዋጻና ለከ ማለት ታዘርኩም ታተክስ ደሞ ለልና ለልና ነው ሐዘግን ለዕሊያ ለዕሊያ ማዘ ዕላማ ዘወደ ተዋደቅና ለው እንታሽ ምገብር ማዘ ፍርስ ዕላማ ነኒ ለዚህ ነው ስንየርና ለዚህ ተላአኸል ኦህ በይኑ ገራይ ፈልን ያ ለዚህ ተካደረስ ተሃለተን ቆም አይን ሐላፍነት አይኖርኩም ምን መንግስት ትግራይ ተፍርሱ ሐላፍነት አይኖርኩም እዚህ ሶይልና ሰላም አምጪና በዘለ ኩነት ምትይድ ዝርዝር ይለሎ አይ ምን ማንደትኩም ነው አሁን ይለሎ በቃኑ የነታሪክን አንብቶ ዘበረን ማለት ቆም አይን ተረዳዳ አንተ ሐልዎ ጌጋ ይለሎ ማለት ብዙ ሰዓት ፌደራል ለበዛ ጊዜ ፌደራል ወፃን ሀለ ሰዓት ሰባት ተሰደድና ለአድጊት ንገለገለል ካል ካፍታ አንስፈልጣን ለዓል ዋጋ ፈርሞ ይሆን ተምላቆ ኢትዮጵያ ለዓላው እንደዚህ ተከመለ አቃፎ ነው የሚሆን ለሐቂኒ እንዲያት ባለላሞ ንቀበላጋ ወስ መሰራተ ይርግና ፈርሙ ወግደፉ ይዝባል ተፈላላው ነዲ ህዝብ ትግራይ አደ ለአኽና የሉክስ አብዱላህ ይገብር ይወሉ ዝልታል ወንዘር ኩነ ታሪክ ጉዳይ ይሁን ስለዚህ ሁቱም ኮሩ ጠላይ ሚኒስትር ፈረግዚያቸውና ዘኖሩ ለካቢኔ አህዋን ይራ ግዛም ሕዳር ምግምገም ኃይል ተጻውዓ ሳይደ ግልጽ የተዛሪው እና ኮፍት ስምዕ አትይዘሉ ዘይኑ ቦሎ ኮሎ ይል መንግስት መፍራስ አይቆበለን አቅድም ይሁን ሰሙ ነዋ ሰራዊቱ ይል አይቆበለን ግን ወዕሊ ይልኩም ሐቂ ስለዚህ እዚ ብዛዕንሱ ምዛራረብ ይፈል ወዲ ታጽ እዚ ምሳሁን ምዛራረብ ብዛዕ ፈጣጽማ ታፈጣጽማ ግን አንሕጉስ ይሁን ኩልናውን ሕጉሳት ይኮኑ ንሳሳልጡልና العلماء مسلز نور تاكو داي ناو دا حز نغنا معز يتو خوي مسخون حنا وانت زارالنا بزن هي جيتاچو متا فرم كاوني لي يقرن بتعز بقى از مسلم غير بالو ودي حلاف نتي وسر قايل انا دي سد انا حلاف نتا تطفي انا اتفي ما حلاكم انت ما قايل جيتاچو سرما افلطان كبل يقول انا ፍለጣኝ ፍለጣና ይዋለ ይጉለት ነክታና እክያ ኩኖል አኑ ንወሰደ ሐላፍነት ንወሰለ ሰደዱ ለድህሪቴ ይብልን ይለ አብዚያ ተሐታት እንደተመዚያ አኑ ኖ አይኮንኩ ወይ ፍለጣን ጌታቸው ወይ ጻቃኒ ይብል አነ ምናት ምናት ይሏሃት ይል መሊ አዚያ ነገር ቆም ነገር ታል ይሁን አውከዱ ማቴ አሪ ይፈርሙ ነው ታሪክን ያውርክብ ወጥዝናራ ርክብ ራህም ለነና ወሊ ካፍተነና አናዝ ነገርና ወጻ ይፈርም ምንሾቱ ንስባህይቱ ሆን ሆይ ነው ማድንገተኛ ማለት ነው። ስለዚህ ለታሪክ እና ለምን ምታይ ባደለይት ታውየ
ወተከረመራ ሀውሪ እነም ሳተም ያው ሀውሪታታ ስለዘኖርም ንገርም ነሪ ለዚህ ታናይ ፕሪቶሪያ ይህ የኮንዶር ፍንት ሐቀታቲ ዘቀይ ሕዝብ ዘቀይ ሕዝብ ሆያ ምኾና ተወዕልኩን ቀይሮ ይፈል መጨረሻውን ነው ካይዲ ይልዓል ነይሩ ኩሉ ተቲም ሓደ ዓይነት ፍልጦ ይነበሩን ዝላኮ ኢሉ ጭቅጭቅ ምስለዝሐ ሳተሙ ብዙሓትዮም ብምህናውን ኣብ ሽሙንተ ዝኾኑ ከክልተ ሰብ ዶ ኮይና ንርኣዩ ፀቢብ ኢሎም ካብና ጌታቸውን ጀነራል ፀርቃንን ካብቲኣቶም ሬድዋንን ዶክተር ጌድኦም ኮይነን ምስቶም መራሕቲ ኣፍሪካ ሕብረት ማለት እዩ ምስ ዝነበሩ ዝዛረቡ ነገር ብፀቢብ ማለት እዩ ብዙሕ ዝበለ ኣብኡ ተወዲዩ እቶም ኮሚቴ ሳልሳይ ኣብ ዝደለየ ኣለዎን ድማ ሰፋ ነይሩ ሰፋ ብርሃ ሳልሳይ ኮይኑ ይኣቱ ግን እዚ ያው ከጋጥም ዝኽእል እዩ ኣብ ዘተ ንሳቶም በቃ ፀቢብስ ንራዳዳ ምእንቲ ተባሂሉ ማለት እዩ ድሓር ምስቶም ኣባላት ኮሚቴ እውን ተመናትና ዝነበሩ ስኒት ይነበረ ገል ኣሁንኩም ዘይንኩም ዝገብርዎ ንሕና ስልኡኻት እንዲና ዘይንማየትሉ ዘይንዛትየሉ ጭቅጫት ነይርዎን እና ባዕሎም ቁዋማት እውን ኣሎም ሰብ ተካይዳ ተፀቢኩም ዝነሩ ዝብል ኣብ ፀቢብ ዝተወድኡ ነገራት ማለት እዩ ብሓወ ዘይተወድኡ ሪፖርት ገብሩና እንተለዉ ንሕና እውን ድሓርና ፈሊጥና እዮም ኢሎም ቶም ንልኡኻት ንባዕሉ ባሕሪና ፈሊጥና ባሕሪ ነገሮምና ኣይንፈልጦም ሶፍ ተካይዳ ናይ ባዕሉ ፀገማት ነይርዎ እዩ እቲ ፀቕጢ ያው ንሳቶም ውን ከቢድ ኣሎ ፈርቡን ትብሉና ስለዝነበርኩም ተጨኒቕና ኢልኩም ሃዊ እውን ብልና ስለዝነበሩ ንርድኦ ኢና እየ ከምዝሎ ዘሎ ሕዚ ሓቅታት ናይ ምግላፅ እምበር ኣነን ይርድእ ሰማኡ ኮይኖም ዝርእናን ዝግምግሙላን ኩነታት ንሕና ንሪኦም ነንወይኒ በቃ ይውድኡ ኣሎ ክነድሕኖም ኣለና እዩ ግን ክሳብ ክንደና ይኽየድ ነይሩ እዩ እቲ ኣፍላይ መጨረሻ ግን እንታይ ተወሲኑ እዩ እቲ ዝነበረ ከይዲ ከም ህወሓት ርኢና ኢና ተጫቃጭና ኣሉኢና ከም ህወሓት ከም ውድብ እዚ ስራሕ ፈፃሚ ሴንትራል ኮማንድ ከም ህወሓት እዞም ሒዘ ኩለን ዝበልኩም ምስተር ዓላ ከመይ ድርከብኩም ነርዎን ክፈታትሽና ኢና መሊኹም እንታይ ኹንኩም ዘይተፈልጥዎ ዝብልእውን ኣውሒታዊ ንቀርብ ነይሩ እዩ መጨረሻ ግን መንታ ሰላም ንቀበሉ በቃ ሕዚ ፈሪሞም እንድዮም ባዕልኩም ትፈልጡ ክንብሎም ኣይንኽእልን ብሰላም የድልየና እታ ሰላም ተድልየና ከን ካልኦት ከ መቃለስ ኣለ ክልታ ኣይት ውሳነ ከም መቃለሲ ንውሰዱ ተጠቢዐ ነፍርሶ ኣይተባሃለ ትውሳነ እዩ ዝዛረብ ዘሎ ማዕት ሓሳባት ግለፂ ትውሳነ ማለት ናይ መጀመርያ ውሳነ በቃ እኒሄ መሪር እዩ ከቢድ እዩ ከምቲ ዝገለፅከውን ሽግራት ዘለዎ እዩ ናብ ርክባትኩም ውን ናይ ባዕሉ ሽግራት ኣለዎ እዩ ደዋፀና ግን ተቐቢልና ንቃለስ ናይ ምትዕራይ ከኣል እዩ ገሊኡ ዓንቀፃት መሓይሽ ይኽእል እዩ ዝብሉ ነእትዮምሉ ስለዝነበሩ ዳሓር ዘይኖም መሓይሽ እታ ውሳነ እዚኣ እያ እዚ ፈቐዱ ዝረብ ዘሎ ዘየለ እዩ ዘይተባሃለ ንፍርሱ ዝብል ምስሪ ዘየለ እታ ጠቀምቲ ዝገበርና ይውን ናይ ማህላይ ኮሚቴ ከምኡ እዮም መጨረሻ ውሳነ ማለት እዩ ዘረ ንቀበሎ ይነበረን ኣይኮነን ነይሩ እዩ ንሕና ውን ከም ስራሕ ፈፃሚ እውን መጨረሻ ካሊእ መማረፂ የለን እታ ሰላም ትስለ ተድልየና ካሊእ ንቃል ሰሉ ተባሂሉ ወዲ ኣብ ዝኾነ ግዜ ነፍርሶ ዝብል ውሳነ የለን ህወሓት ናይቕበሎን ገለ ይቕበሎ ናይ ውልቀ ሰባት ኮና ንባሮ ከም ውድብ እዩ ስለዚ ራደ ክፍለጥ ዘለዎ ዝበልኮ ዝነበረ ካልኣይ ግን ናይ ህወሓት ጥራሕ ኣይኮነን ቤት ምክሪ ህዝቢ ትግራይ እውን ነይሩ እዩ ኣነ ባዕለ ቅርበ እየ ትውዕል ኣብ ቤት ምክሪ ህዝቢ ትግራይ ሕዚ ንጎኒ ተገዲፉ እምበር ቤት ምክሪ ህዝቢ ትግራይ እውን ተማይጡሉ እዩ ቤት ምክሪ ህዝቢ ትግራይ ተቐቢልዎ እዩ ልል ካብ ህወሓት ሰጊሩ ተወሲኑ ኣብ ሕዳር ዝተካየደ ቤት ምክሪ ትግራይ ቀሪቡ ያው ፀገማት ኣለዎ ግን ከምቲ ንሕና ውን ዘለና መቃልሲ ዝብል ጠቅል እዩ ትግራይ ይጠቅም እዩ ብዙሓት ካብ ዞባታት ዓበይቲ ዓዲ ገልታትን ከምፅእ ፍቲነ ንሱም ዘለና እውን ንስ ብሓን ተቀበሎ ካልኦት ተቃለስሉ ብደንቢ ግን ይቃለስ ያው ትዘተ ማለት እዩ ትዘተ ዝጠቀመሉ እዩ ስለዚ ቤት ምክሪ ትግራይ እውን ኣፅዲቅዎ እዩ ተቃሞ የበሉላ ገለ የበላ ልዕሊ ህወሓት እውን ተወሲኑ እዩ ሓይ ግን ተገይሩ
ኮሚቴ ታመጣሽ ግን ተዋይ ዋ ከባሪያን ያዛ ዘተ ከብደናውን ጠሊያ ኮሚቴ ታመጣሽ ወራ ተጋሩ ዘለው ውጥባት ዘለው ሆላ ላይ አካል አምታ ታውሽ ተሰደቀ ለታይ ተገሩ ምትይ ተደራዳራ ያ መጀመሪያ በአና ስለዘራ ህልና በተፈው ቃሮን ያና ቤት መሆው ጸደቅ ማለት ይፍሰፈ ሲሆን ጸደቅ ምሁራትን ክሳተፈሉ ከዩኒቨርሲቲ ከመንግስት ስራተኛታ ማይ ዚም ከኢላታት ማለት ዘማሁር አፖለቲካ አዲፕሎማሲ አልሕግ አብሰጣ አርባዕተ ዓበይቲ ተጣይሸ ዓብይ ሓይሊ ማለት ተወዲቡ እና ስራዓት ኣመኻሪ ካውንስል እውን ዝበሃል ዓበይቲ ዓዲ ዘለዎ ናይ ሃይማኖት ስራሕቲ ዘለዎ ውድባት ዘለዎ ምናት ግን ናይ ትግራይ ጉዳይ ስለዝኾነ ኩሉ ይሳተፈሉ እዚ መጨረሹ ናመን ናብ ቤት ምሪ ማለት ያው ቤት ምሪ መጽሑ ኢና ዝብል ሓሳብ ስለዘበላ ውዕሊ ንይህግ ንፈለጥና ንማጎተሉ ስለዘለና ንማጎተሉ ናይ ላሚ ረፍቲ ይፈሪሱ ኢዛ ቀስ ንቀለስ ቤት ምሪ ፀንሐ ዋላ ንሕጊ መውፅእ ይኹን ዋላ መኻሪ ይኹን ዝዕረውን ዕሪኻ ክንሕዚ መኻሪ ካውንስል ዝተባሃለ እዚ በዕሉ ናይ መኻሪ ካውንስል ስራሕ ክሰርሕ ይኽእል ንኢሉ ዋላ ይጣየሽ ውሳኽ ሲካ ማለት ካብ ተፍርሶ ተዘራሪብና ኣሽንጎር እዩ ስለዚህ ከምዚ ተባሂሉ እዩ ኣብ ዲያስፖራ እውን ከምኡ ኮሚቴታት ክጣየሻ ስለዚ ብጣዕሚ ዝተወደበ ኣካይዳ ክህሉ እዩ ስለዚ ንቀበሎ ጥራሕ እንተይኮነስ ከምዚ ኢልና ተወዲብና እውን ንስራሕ ብቃለስ ቤት ምህሮ ንርዓዮ ተባሂሉ እዩ ትፍልል ትበሃል ተኮይኑ ድሕሪ ናይ ኣፈፃፅማ እዩ ኣስምዕ ፌትራስ ከመይ እያ ትፈፂማ ከመይ እያ ትመሪሓ ክሳብ በቀል ያ ክፍሊ ኣብዛ ዝርኣየ ዘለዋ ንኣተን ዘብርሃ ነገራት ዘለዋ በርቲ ታሪክ ይኹን ዘልኩም ወዲ ከም ታሪክ ተዘራሪብና ኣለዩና ግን ብዘለፀ ማለት መፅናዕቲ ዝውስኸሉ ሚጥ ዘድልዮ ከም ታሪክ ማለት ታኢና ንምሃር ጥንካሪኡስ ድሕመቱ ዝተባሂሉ ክግምገም መምህር ይኮን ይህ እዩ ኣፈፃፅማ ግን ሕዚ ንገብራ ዘለና እያ ማለት ዘይተመለጥ ምስለ ዝኾነ ንሳባ ጠንኪርካ ምስራሕ ተድሊ ኣብ እዩ ትደኽመት ኢና ገምጋም ናይ ኣፈፃፅማ እዩ ሓደ ማለት ካ ቤት ምህር ዘልኩም ብፖለቲካዊ ዘተ ኢና ያው ተወዲእ ኣላታ ፕሪቶርያ ብፖለቲካዊ ዘተ ብመመራርሓ እውን ያው ፃዕሪ ምግባር የላ ኣለና ቤት ምህር እውን ምስ ቀረብና ኣሉ ቤት ምህር ማ መንገድ ይፈርስ ኢልና እዚኣ ፃዕሩ ናይ ህዝቢ ትግራይ ድምፂ እዩ ተነት ሸዓት ሚሊዮን ዘድመፀ መስዋዕት ምስተፈልና ኣለዩና እዚኣ ተትርፉ ፃዕሩ ትካል ክንገብሩ ኣብ ሰላም ኢና ንደሊ እምበር እዚኣ ይንደሊ ናብ ኮንፈረንስ ናይ ምጥያሽ ናይ ግዜ ምሕዳር እውን ነሩና ዝወሰድናዮ ቤት ምህሪ ተቃልሰሉ እዩ ፀኒሕ ኣብ ፖለቲካዊ ትባሃ ዘላ ሰ ከም ካልኣይ ግን ኣመሃሪካ ውስል ትሕዚ ድሃር ይጀመር ተባሂሉ ተታሒዙ ኣሎ እዚኣ ትፍፀም ግን ብትልኡክ ዘተሰላም እያ ክልቲ ያ ነራ መን ዝፍፅማ ልኡክ ዘተሰላም ኖህ ገብረፅዮን ኣነማ ኣለኹ ኣብታ ልኡክ ዘተሰላም ኢልኩ ንጌታቸው ዝምራሕ ልኡክ ዘተሰላም እዩ ዝገብራ ያው ጌታቸውን ኣብቲ ዝነበረ መድረኻት ባይዞ ናትና መድረኽ ርክባት ዝግበር ዝነበረ ፍሉ ንስራሕ ፈፃሚ ጥራሕ ኣይኮነ ዝቀርብ ወይ ማእኸላዊ ኮሚቴ ጥራሕ ኣይኮነ ኣመራሕ ሰራዊት ዘለሉ ኣብ ደጀን በፂሑ ሰብ ክመፅእ ከሎ መብርያ ውእዮ ምንታይ ምሕፃሕ በብ ደረጃኡ ግዜ ከይወስድ ኩላን በቃልካ ምስ መፁ ቆጠሮ ጌርና ኩሉኩም ዝመፅእ ይሰምዕ ዝሕፈት ንሓተት እታ ናይ ቤት ምክሪ ካብ መጀመርኡ ያው መረፃ ይቀበል እንተይሉ ኮ ቤት ምሪ የለን እዩ ናሮም እዩ ቤታቸው ዝገልፆ ትክክል ተፅሑ ዘሎ ክንሞክር ኢና ግን በቃ ኣእምኑና እውን ይብሉና ኣለዎ እዮም ምእመን ሓሳባት ሰምፁ እምበር ብሕግስ ከም ኢላ ትኾኑ እውን ተባሂሉ እየ ኣምን ብሕጊ ክከራሃርላ ይክእለን እዩ ግን ኣእምኑና እዮም ኢሎምና ትኾኑስ ኣይኮነት እዩ ስለዚ ብርዕ ዝተሰርሕስራሕ የለን እዩ ማለት ደብፀ ዝበኩም ዘሎ ተደጋጊማ ስለዝተላዓለት ናይ ቤት ምሪ እያ ብኣግባባያ ከይዳ ኣግባባያ ክፀንሕ እያ ኣነ ዝበልያ ይትርክያ ንኣይ ዝመረፀን ትውሽጡ እውን ማለት እዩ ናይ ህዝቢ ትግራይ እውን ስለዝኮነ መስዋዕቶ ስለዝከፈል ዘላ ናትና ድሌ ክፀንሕ ወየን ምንታይ ኣትወት እውን ነይሩ መጨረሻው ግን ናይ ኣማሃሪካ ውስል ምስ መፀ ከምዝፈልጥኦኹም ደወቢልና ኢና ነን
ወቃፍ የጽፈት እንዛራረውልልና ፍልው ጸከለ አንው ወቀደው ብለ ምክንያቱም ሐራራ ዘለና ስለዘለፈና ይበት ነው ጉዳይ አልሞክራ ዘለና ያለው አልሞክራ ዘለና በደንብ ተሰረው ህላውን ስለዘይነ ማለት ቀድመና ታ መከር ካውስል መከርና ለማየት ከመላከው ደም በዘቲና ለጸዋ ዳ ታሪክ እዚ አድል ህዝብ ለሚዲያ ስለዘው ጸይምር ለጸዋ አይና ያለው አብዚ አዘላ በደንብ ሰርህና ላዲና በትልም በዚህ ሆይና አፍቲ አጽያ ህዝብ ገና ባሉ ህዝቡ ትሪአይና ያ ትዛት የለልና ትዛትና አይና አጽዋል አጽዋ ገና አይወስደልና ከምልኩም አፍትቀር አቅም ሆር ጣለም ስሮን ዝና አህያ ለለ ሹዑ ማለት ይደማ አፍጣጥ መንዛራ ረቢ ነው ወርከም በሐድሽ ማዕራሪዮ በተሰላም አይኖር ተኻሊ ከም ፍላላይ ዘላል ባይ አፍቱጺቲ ከምጺት ባግባው ክሰርሐ ዘለ ለብዘም ምህዳር ለብዘም ምህዳር ዘሃብና የተሎ ኸታት አላህ ተሳዕ መናት ይብሰ ፍትሽ ዘኾና ዝተቀመጣ ለዚ ይፍረስ ነው ይፍረስም ሳይኮነ ፍላህ ሕዚ ንሱ መዘራሩ ኸውን መሕዘኒ እዩ ይፍረስ ይኮነ ዘራ ብደንብ ንፈፅሙ ብደንብ ንምርሓይ ተጎቲቱ እዩ ኣሕሊፍና ንህበልና ኢሉ ዓለውነትና ግዚኣዊ ናብ እንታይ ተጀምራ ካብ ግዚኣዊ ምሕዳር ካብ ምፍራስ ካብ ግዚኣዊ ምሕዳር ህወሓትን ፌደራል መንግስትን እዩ ዘጣይሸ ኣትር ህወሓትን ፌደራል መንግስትን ብመሰረቱን ከምኡ እዩ ጀሚሩ መጨረሹ ኸ ናይ ፌደራል ተፀዋዒ ኮይኑ ኣደንቢ ዝበሃል ትወሳት ንሕና ተማየጥና ኣለና ይንፈልጠን ግን ኣወፅያ ንምንታይ ማለት ንሕና ውን ንምንታይ ኢና ኢሉ ምንታይ ኢና ንዋኣኪና ኩሉ ክስ ዘተ ሰላም ምንታይ ኢና ዝኣውርዱ ምንታይ ይቅበል ዝርዝራት ማለት እዩ ጣዕተ ይበሮን ፀገም ነይሮን ብዘለና ክልታናስ ከም ተደራደርቲ ድሕር ፀጊምና ድማ እናተሳልሳይ ወገን ወፍኒ ኣፍሪካ ሕብረት ይኸይድ ነይርዎ ለዘብዘብ እውን ፀገም ነይሩ ኣብቲ ኣካይዳ ብውልቀን ዝርርብ እናተገብረ ከይዳ ከይዳ እናብጣሽ ማለት እያ ኣብ ትሕቲ ፌደራል ከምኡ ኮኑ ይነበሮን ብናይ ክልታና ዘተን ብሳልሳይ ወገንን ክጣየሽ ዝነበሮ እዩ ፖለቲካዊ ዘተ እውን ይቀፅል ዝብል እዩ ነይሩ ኣይተካይድ ክሳብ ሕዝባዊ ግን ፖለቲካዊ ዘተ ይተጀመረ ካብ ሕዝብ ሓምለ ዝወሰድና ያለ ኣፍሪካ ሕብረት ፖለቲካዊ ዘተ ጀመር ተባሂሉ ሕዝብ ማለት እዩ ድሕሪ ዓመትን ንፍደይ ኣብ ሰሙን እዩ ዝብል ነይሩ ኣብ ሰሙኑ ግዜ ምሕዳር ምስዘተኣየሽ ኣብ ሰሙኑ ግዜ ምሕዳር ድማ ኣሸባርነት ምስተለዓለ እንድሕር ዘኪርኩም ኮይንኩም ኣሸባርነት ምስተጣየሽ እዩ ተላእዩ ቀደም ሰዓብ እውን ተቐይር እዩ ናይ ግዜ ምሕዳር ብዛዕ እዚኣ ዝዛረብ ነይሩ እዚ ረኪረኸብ ነይሩ ገለ ዝበሃል ወ ብምንታይ ሓንቲ እዚኣ ነ ግዜ ምሕዳር ምክያሽ ኣሸባርነት ሰብዕሉና ትብል ምስልኩን ይራኸብ ዝተባሃለ ሓንቲ እዚኣ ኣይኮነን ንሕና ውን ኣመሓሽና ኢና ዘለና ንስኻትኩም ብሓርኪ ገብሮ ንክእልና ግዜ ምሕዳር ቀልጢፍ መጣሽዎ እቲ ትልኡ ዘተ ሰላም ዝወድኦ እዩ ኣንከረጋግፅ እየ በር ናይ ዘተ ክንኮን ካብ ዘተ ኣለኹም በቲ ፈራርና ልመሰረስ ምንታይ ዘይካየድ ካብ ዘልየና ልዕል እየ ሆነ ሃይል ከ መቀለ መግባት ነበርበት እሱም ትተነዋል እናንተ መተው ኣለባቸው ቀደም ሰዓብ ሰይትሕቶትና ዝተወደ እዩ ንምፅር ኣይምበር ተዘራሪቦም ብል ዩ ከምልቦካትና ማለት ጌታቸው ፃድቃኒ ታደሰ እንቶም ብላዓሊ ድሓር ተወሰኑ ሰባት ተወሲኽና ዝኩ ነሩ ግዜ ዝሕ ግዜ እዚ እዩ ናትራኹም ዘ ለታ ስምዕነት ትዊተር ፈጣፅምዓ ምውፃእ ጀሚራ ካብታ ተፃሓፈትላ ናብ ደንቢ ዝብል የበላ ናብ ድርቡ ዘይተገበረ እዚ እውን ግን እንታይ ኮይኑ ምስ ወፀ በቃ እንታይ ዳ ምስራሕ ክደብሎ ኣይንኽእል እዩ ናብ ኣፍሪካ ሕብረት ንመልሶ ኣይንኽእልን ሽዑ ይበሃል ነይሩ እዩ ስልጣን ክለቁ ስለዘይተደልየ በጀት ከይልቀቕ ሓገዝ ከይመፅእ ወፍሪ ነይሩ ከቢድ ወፍሪ እዩ ነይሩ ዝዓደን ክትዘራርስ ክክለሉ ግዜ ክኮነ በቃ ተቀቢልና ከንታ ዘ መቃልስ ንበር ብቃለስ ምርዶ ክነብሎ መሊስና ብዚ ዝተጀመረ ከይዲ ያው ሰርቪስስ ክጅመር ኣገልግሎታት ክጅመር
በጀትን ክልካ ፕሮጀክታው ዘተውቀ ሰብ ስለዘው ዶክብል ነበር ማስራህና መቃለስ ያው ነው ስራህና መቃለስ ገሊው ወዘ ወበክ ሞዘረሉ ስጥራህ አንተ ኮነፍት ፕሬዚደንት መረጻው ላይ መጀመሪያ አኔ ቦርድ መረጻው ሄደ ፕሬዚዳንት ኮን ሲጻር ነው ዝባላ አኔ ኮኖ ነው ፕሬዚዳንት ኮን ደለ ቡድ ፈሪው ተገልጸ ለያኔ ማልቀር ማዚ ያው ተናይ መንግስት እዝግን ድፍ ያው ምራሩን ሳሃ ትክክለና ፕሬዚዳንት ኮን ነው ማለት ማለት ነው ተወሰነ ይሰሩ ይሄድ ለተም ካቢኔ አባላት ዝባሉ ይሄዚ ይሄድ ታባ አካል መጀመሪያ ተራክምናላ ምስ ፖርት ላይ ምስ ሻዕ ሻዕ መጀመሪያ ነው ስልኪ አይተም ነው ነው ፕሬዚዳንት ኦባሳን ጀመራ ነው ነው ማላምሱ ስለዝኖሩ ከራሁኩም ደግሞ ምጽቦ አሁን ማለት ነው አሁን ደም ስቆይ ማለት ነው ታዋቂ እና ታሪኩን ስፋልት ነው ኮፕሬዳ ኦባሳን ጀመራ ነው እና ለይዘተ ዘጥቶ ሳይኖርን አካለለን አጣሽ ላይ ባላን ወከበ ሁሉ ኩላ ቦያት ባላ ናይሮቢ ንጻጽዋል ኩሉ ግዜ ያለው ነው ዘተ ሰላም ነው ባላ ባህርም ዛራ ብለና ማለት ባህን እና ነው ዳይ ምስካዝ ሁሉ ይሃላል ታሽሞን ነው ቦታው ታይድ ነው አንው ዳን ሳፍ ወዶ ወይ ያትም ነው ሁኔ አላህ ነው ዘሃል ነው ቤት መሩ ዘጋ ነው አና ነገር መንገራት ሀገሪታቸው ገብር ተዚህ ሆይ ነው ላይ ነው ሆይ ነው ለቱ ነው ላይ ነው ለቲ ርከብ ዚህ ላ ተወደ ኢዝመጽ ቤት ነው ወዘ ተሰላም አና ከም መራህና ይለው ወዘ ተሰላም ሆንኩ ሰነ 15 ሰነ 315 እዛ መንገር መሰጣይሽስ ያው ጌታቸው ገምህዳር ፕሬዚደንት አቦን በርናይ ውድ ባሊ ምራህ ቢአድማው ሳለና ይሁዋል ወይ ማለት ነው ሳለና ነገሩ ድህሪ ድህሪ ግን ብዙ ሕዘ ተብን ይወረን የአፍሪካ ህብረት ኮንፈልቶ ለጋቢ ይችላል አመንጎ ተወዲ እንዲያ መዳር ተጣይሰለ ለፍራዝ ተወዲ ሁኔታ ተፈጠረ ለዚህ ናታሁ ዲያሞዝ ባል ዝራ ወጣሁ ነገር የለም ነገር ሁሉ በሌላ ይመገድ ስከራተል አካሉን ይፈልጥ ለዚህ ተፈለይ ምልልስ አይኖርም ምን ይተዋናል በቃ ዚ ይፈለጥ ምን ነገር ተገሩና ታለ ዘ ፈላ ጌጋ ይብስ ዚ ይፈለጥ ነገር የለም ራሳን ዚ ይፈልጥ የለም ወጥተራ መራሁ ዚ ይፈልጥ የለም ተንከራተን አጀንዳ ይፈልጥ አይ በአይስ ተገረ ዘተስ የለም ይፈልጥ ነው ሲኦፊሶን ሲኦም ዚሮ ዘባል ወግብ ቢካምል ጣፍ ለዚ አይደለም አይጠቀም ነው ይሄ አሊፍ እንዲሁ ሆነን ማረሉ ይወባዘል ነበር አላፍነት ሁሉ በብ ማለት አጣጥነት በብ አላፍነት ዘወሰደ ይፈራሰ ነው በአፍሪካ ፓነል አፍሪካ ህብረት ፓነል አነ እዝመረህ ነዝሎ ሆነ አፍተን የካቲቱን መጋቢት እዚህ ወጀላ ዳሩነለን ነው አዝና አት የለሁም ማለት ነው ተመስረህ ነው ይዘተ ለፓርቲውም ተጠቆም በስልጣን ጀመርና ከፍራፍ ጻሚና ነገሩ አቀራርማ ምዝገባ ምልከትና ህወሓት በአረባ ከመ ቦምበር ላይ ተወደ ከሳል ሰማሐሳት ንፋስ ከመሐድ ከብዙ ወጻ ምንም የለም ታል ሁሉ ፈጦ ዘሎ ተፈለ ይዘተ ተፈለ ይዘለ ስትገረ ነገር የለም አፍተፈጻጽማ ሀደ ሽግር ያው ለዓላው ልትነል ዝገጥምና ዘለዙ ትናይ ርክባት ርክባት ሳይኮን ተምሩ ዋልና ወደም ይተመረሐኒ ለዓላው ነህ ተመለሰን ሁሉ አንፈልጦ ተመዛበሉ ቁርብ ምንም ላስጀምርና ያ ማብራያ እና ጸለምት ለአረፍራይ ተገናኝ ተገሮ ነገር የለ ከዚህ መካሌ የኩናን እየተጸለም ክሎሎ አበካይደና ጸገም ስለዘለ ተፈጣጥማ ዘርኩ እየመራህ አብዱል አሊክ ስራህ ሜሮ ባለ ህዝቡን ኮንካ ይሰኮነ ትወርተ ወዘል ህዝብና ናቦት ነው ይውላስ ትወርተ ይኮነ ፍራያ ከምዚ ተሃይለ ከምዚ ተሰርሐ ተኩናት ያህመጽ ዋና አጀንዳ እና ተገደ ተገዲ ይዘሉ አንተ ግን ካፍታ መንገድ ተውጽ ቢራ ኮሚቴ ተባለላ ተያሸት ካፍና ስምነ ፕሮግራም ዘላ ሐዳሽ ምሳ ያው ፌደራል ዝመርሃዩ ከም ህዝብ መፍጠር ላይ መስርኮ ይነም ዘለው ተመስገን ጥሩ ነው ይመርሁዋ
በፍልስጤም ክልላት ለመቀራዝ ኃይለ ተቃይሸ አምሃራን ትግራይ ምን ስም ማለት ክልል ምስራም አዋላ ኩሉ ገጸ ኩሉ ያው ለማራ ክልል አጥዋቱን አመራሁን ከምን ትራሩን ስለዛ አተው ምን ስናይ ያው ዘሐለፈን ፈልጦ ከዚህ ጌታቸው ከዚህ ነው ታታ ለመቀራዝ ኃይለ ታኮይና አላ ኮሚቴ ዚያ ተወሰነላ አስም ትራፊ ሰም ፍትሪያ ዘየለ نحن هنا في بانلون ويجرعنا وسيها سعر ريفرندم او يفودي ريفرندم زين او ريفرندم كاتي تحال لنا في بابا او يتوسي حتى هو اللي بريفر قال لنا امنت الله ابا تكوميتي تكوميتي من له كل ده كيف تشوف بجمرة بحركة بزرعت بس ساعات ولا حد مالك عزيز وسن قال له اذا تعمل مو قلت لنا وازو كوميتي زسايو بعليو نقريو ولاند كوتا لانسترو ولا ليلو انت عايزي حفتنا بانل نواصا او زي رانايو او زي وسنا او زي وسنا هاي كوسن ما يقولون فاول بنسي يكبر زنا هاي هاي حفتنا بانل زو سي بعد زما اف بانل زي وسنا انا كان حفتا صراحه زي جمر ما يتمزالت من ملاس يا تيلم ده مرص احزي تيلو بالله مرص ازو كده زحمل حزمان يرم حتى عصر شعصر شمطرين حاسة مرس عقب بقى زي عمي بدارتو هاي مثل ما فتحت فيدرال بجيتون فتحت فيدرال تزوى عنوكم يا ما فتحت فيدرال نتعرفون ريفرندم بزيح ليفكا مهابينا يو قال الله وازي تزارانيا لينا اتسمع عنا اللون زي لفا بريزدان بيحات شو جنة نقول لسي قنو زي عمي فع ريفرندم بزل بيرا وكوميتي يوصالة هاي ليكون اكال اكيو ይወሰናል ማለት ፌደራል ማለት ፋክስ ምን ተወሰነ ትራህናው ተአሞ ገልጽ ማይ ናይ ነው ግን ተወርዘለ ምን ሲል ወተ ለዓላውነት አብሽግር አው መራፈው ነው ዘላ ፌደራል ኢዶቲ ብዘለ ይኮን ትራህናው ግን ወበዕልውን ግለጹ ይላል ነው ምን ስለዘለ በዕሊ አይቀበልን ይልኩ አይተገረት ተገረና ታይ ያርባ طابو على غيركم سافيره كوميتي بقلي غورو خلينا نقبل فخذي تجربه صار صار تاجيو مخلار متياش انقبل تجرو هذا قرار حجمري غيره لو في نيات زرار سمعنا ايوه حتى سمع بريتراون يلا افترا اذا حلفنا حمله اخيراون يلا وصلنا وقلوا بار بلا علاقه اكلات او زتا سبيز مره رايو تو هاي دو يلي زلها تكرسل صوت حدا شقر او العلاونات نازل له مالك العلاونات دبوت فرفاهو دبو مرارها ايوه هاو ذلك خاليها افتناي اذا ما بدر ذهبنا حتى تمتي اذا مس جونوسايد زت اساسره خلنا صرح صرح يجمر فتبتنا لله جونوسايد فصيلنا طرحها كذر ما يكون هم حتى دبو معكات حتى تو نافت عالم مدرقاتنا المقرب حنتي تلعل مثلا قرات منكسات كتصاري كتعيشو زوره كمونغو دوي اللي هم فضو او انت اتسريح يوزوي بولا تلو انا مهم لفا عنو قلبوا بولا تنسريح يوم هم يونا امركانا فالي قد افكا صنع انا وعلم وعلم دي اللي تاوتو توقسو قدمون بعلم يما تعيشمو جن مخيب التن مخيب الرس تاتسريح حنت نجر ذل علنا بعلي لو دابي صحافينا لي بعلي فرصة بيقول زي أي تجربة تنبغي زي منها فهذا كل أنت نقول بتقرأون أي تدلل ما تعلت نزحني رأي عبادي ما تقرأ المراحة ولا يلو ليوزر هو كما يلو خوبون نوعا لا قداسي ندلل تنول فلذين هنا نوسينا أي صحاف زل بزنا ጌታቸው بصحيح أي صحاف زل وزي أثر في دنيرا خالي جربا إسعاف دنيرو كم ودو كن أنا لي أنا داري كم ما ودو يكون أنت لي ميرشو كم المحلع ودو بين أتسحولو ما رو مصحف سحينا نفتن كل ما أربعة أدخون إنتم ودوس الأكلة ما هو أربعة يكون نسح جريء كم المحلع هاي تلاخن سو أفتعت ما يلكم دلوزي وانا دي المصحف يكون النيرو
ተተሐታት መስቀበጽር ዲያስፖራስ ሆነ ዘምትፈላለ አካላት ሆነ ለዙ ሕጉዝና ፍጥነትና ተራሐብካ ኮሚሽን ዘጣይሽ ነው ወነለነ እዚያ ተባት ስራ ስራ ያለ አፍሪካ ህብረቱን ጀሚል ነሪ ሰውን ፈሪሳ ምን ነው ይባል አደ ጣይሽ ነው ለጻራ አካል ተዋይሉ ብዙ ንቅፈታት ሶ አፍታታትነት ዝተሰርሐ ነገር የለን ሆነ ግዜ ፍራህ ልበል ፋክተር ፈሆነ ሐደ ልኦ ማይት ግዛ ምራር እዚ አይ ፈጻጽ ማ ይዝለኩም ዘለሁ ኮንክ ዛ ብጭብ ጭቦ ምንግላጽ ካሊ ብዙሕ ዘይፈለጥ ኮን ይኸእል እዩ ምስቶም ምሩኻትና ተኣሳሰር እዩ ማለት ናብ ማእለፍ ንኣተተልና ርጋ ልዕሊ 16 ዝኾኑ ምሩኻት ሒዝና ጌርና ኢና ትውጋኣት ከም ዘለና ኢና ሰራዊት ትግራይ ያው ህዝቢ ኣርኢ እዩ ፅንዓቱ ብጭብጡን ከም ምሳና ዝዋግኡ ዝነበሩ እዚስ ናይ ሃይለ ናይ ዝበሃል ነሩ ጉያ ዓብዪ ጉያ እዩ ዝበሃል እዩ ነይሩ ዘየብልስ ኣይኮነን 16134 ምርኻት ነይሮም ዋና ናይቶም ምርኻት ምግላፅ ኣይኮንኩን ኣብዚ እዚኦም ማለት ሙሉእ ትግራይ ዝነበሩ እዚኣቶም ስለዝኾኑ ይፍዕታት ዝፈፀሙ ዝጨፍጨፉ ናይ መራርሒ ከም ዘለዎ ኮይንካ እዚኦም ካብዞም ኣካላት እዚኦም መንፅር ኢልና ኮሚቴ ጣሽና ኢና መፃሪት ኮሚቴ ናይ ሕጊ ሰባት ናይ ካሊእ ሃዲ ዘለዎ ባዕሎም ዝፈፀሙ ማለት እዩ ገሊኡ ቪድዮታት እውን ክፈጥሮ ይረአ ስለዝነረአ ዝቀልዱና ዝስሕቁና ተኣሽሙ ዝገብሩ ዝነበሩ እቲ ውፅኢት ናይ እዛ ኮሚቴ ሓደ ኣቦራ ዝጨፍጨፉ ኣብ ማህበረ ዶጌ እዞም ገደል ዘፅፉ ነበሩ ሓዊ ዘቃፅሉ ዝነበሩ ደብረ ኣባይ ራሕቲ ሃይማኖት ገለ ዝጨፍጨፈሉ ሸዓት ሕጉም ዳና ስላጭቅኒ ውግኣት ናውንተ ተረፈ ዝጨፍጨፍዎም ኣብ ፀድያ እውን ታሕታይ ቆራሮ ዕዳጋ በርሀ ኣክሱም ኣብ ባንኪ ውሽጢ እውን መናእሰይ ዝጠፈሉ ተፈልዮም በዓሎም ጀኖሳይድ ዝፈፀሙ ማለት ናይ ደቂ ኣንስትዮ ግፍዕታት ዝፈፀሙ ማለት ካብዞም ዝረኩም ዘለዉ ኣብ ክልስ መጨረሻ ዝተረፈለ ልዕሊ 400 ዝኾኑ ዝተፈልዮም ካብቶም 16,000 በቲ ሽዑ ዝነበረ ምፅራይ እቶም ካልኦት ምስኦ ቦሳንጆን ተዘራቢና ብዙሕ ዝሓስብና ነይሩ ግን ምሩኽ የብለይ ስለዝበለ ናይ ኢትዮጵያ መንግስቲ ያው ንላውጣ ነገር እውን ሓሲቡ ማለት እዩ ከምዚ ይኹን ንፈለጥና ያው ሰዲና በብቁርኩን ክፈልጦ ሰዲና ኢና እዚኦ መትሪፍና ኢና የባዕሎም ጀኖሳይድ ዝፈፀሙ እዮም ተልኣኹ ጥራሕ ኣይኮነን መርዳእታ እውን እዮም ማለት ከምዚ ናይ ዶክመንት ገለት ሎ መርዳእታ ናይ ሰብ እውን ባዕሎም ግን ብኦታዊ ዝሕተት እዮም መርዳእታ ተኣኺቡ እዩ እምሩኻ ሰዲድና ንዚኦም ዝተትረፍና እዮም ፌደራል ሓቲትና ማለት ገጠና ግዜ ምሕዳር ጠቅሚ ምጥያሹ መኸይኑ መፅአን ክወስዶኦም ንሰድድ ድ እዚኦማ ዝሕቶት እዮም እዚማ ዝጨፍጨፉ ገደል ዘፅደፉ ዘቃፀሉ ብጌርና ዝትረፍና ረኪብና ናይ ንጨፍጭፎም እ ናብ ሕጊ ተቐረምና ናይ ሰደሙን ገደል ዝተመሊሰም እዮም ዘልዕለ ዘለኹ ሕዚ ተሰዲዶም እዮም ግን ተሰዲዶም እዮም ንምንታይ ይፍላዕ ዘሎ ክምነት ስለ ዝጨፍጨፈ ምስቲኦም ስምዒ ስለ ዝገብርና ተባሂሉ ክስደድ ኣለዎ እዚ ብዚ ሰነ ገሊኦም ኣብዚ መጋየት ገሊኦም ኣብ ሰነ ኣነ ብሪፖርት እዮም መጨረሻ ርአ ኣነ ደው ዘበልኩዎ ማለት እዩ ሕቶት ኣሎም ስለዝብል ሕቶት ስለ ዝግብኦም ተሰዲዶ ካብቲ ናይ ኣፍሪካ ሕብረት መፈላዮ ሪፖርት ስለ ዝቐርብ እዚኦም ዳኣቶም ዘትረፍኩም ደይኮንኩም እወ እሞ ንምንታይ ይ ፕሬዚደንት ጌታቸው ስረዱ ምግልና ማለት ባዕሎም ሓይተ ንስከዱ እዩ ነገርካት ሰደም እዩ ጀኖሳይድ ዝፈፀምሉ መረዳእታ ንቐር ኮይና እንኮ እዚኦም ሓደ ንባዕሉ ሕቶት እዮም መረዳእታ ውን ኮይና ከምዚ ዝተጨፍጭፍና ጣሒድና ማለት ኩሉ ዝተፃሪ ተራኺቡ ንክንገርና ንክርስዖም ዚ ይ ምስ መዝገቡና ሰዲድናዮም ኣብ ፌደራል ሕቶት እዮም ዘነ ዘልዕሉ ዘለዉ ኣብ ተሓታትነት ዘለዎ ተግዳስነት ዝብኢድና እውን ዘሎ ናይ ኣፍሪካ ሕብረት ይኹን ናይ ሕብራት መንግስታት ኣብ ጀኒባ ዝነበሩ ብኡ ገረ መጥፎም ኣይኮነን ኣብ ኢድና ዘለዉ ነ ኢ
በዚህ አንታይ ትግራይ ነው ያው ተጋሩ ተጠራፍን ፈጥሆን መከለከያ ተሳሰረ ወጥ ስምነቱን በመንነቱም ስለተሳሰረ ፍትህ ለወረ ለዚህ ከም አፍታታትነት ግዛው ምህዳር ይሰራ ይዘለ ግዲፎ ግዲፎ አደለሁ በይኔ ወደ አደለሁ ይከል ንሱ ጥራህን ተፈወ ኣተሓታትነት ዘሎ ሓንቲ ልኡኾም እዮም ኣይሰርሕዋ ካሊእ ናይ ሕውየት ናይ መንፀት ዝበሃል እዚ ዝበሃል ስራሕ ዝፍለጥ እዩ ንመረፃ ምቹ ኩነታ ንምፍጣር ዝብል እዩ ግዜ ሜጥረሽሕ ሓደ ዓመት ሕዚ ካልእ ዓመት እዩ ዝኸብ ዘሎ ከም ዝበሃል ነገር የለን ብዓብሽቶም ቋሚ ምሕዳር ገይሩ ዝሓስብ ሕድ ሃይደ ተህልውና እንዳህነት መሰል ምስብራይ ናይ ምርግጋፅ ኣይተጋግ እዚኦም ቶም ጉዳያት ገለ ስልጣን ገለ ንሱ ይኮኑ ዋንኦም ነገር እዚ ኣብቶም ረብሓታት ናይ ትግራይ ፀገምኒ ክልል ክበሃል እንትኾኑ ኣፈፃፅማ እዩ ናይን ፍራን ጉዳይ ኮነት ንሰማዕ ዓፂና ምስ ሽግራ ኢልና ምስ ሽግራ ሓንቲ እዚኣ ዝንገልፀር ከም ዝደሊ ናይ ኬንያ ናይሮቢ ስ ምዕነት ዝተገብረ ኣሎ ጀነራል ታደሰ ንሶም ካብ ፕሪቶርያ ናብ ኬንያ ናይሮቢ ጀነራል ታደሰ ካብዚ ከሚሩ ያክሎ ናይ ኣሜሪካ ዘተሰላም ስመፀ ያ ምስራእኽዎ ጌጋ እዩ ኢ ለቲ ዝተፈረረ በዕሉ ኣብ ቅድሚ ጀነራል ታደሰ ኤርፖርት ጀነራል ታደሰ ናይ ትክኤለ ኮማንደር ኣይኮነን ኣነ ሓላፍነት እዩ ናይ ትግራይ ሰራዊት ኮማንደር እዩ ኣብ ቅድሚ ነገረካ ኣለው ቲፒኤልኤፍ ኮማንደር ኢልካ ከይትፍርም እዩ ንኡ ነገና ቲፒኤልኤፍ ትብሉ እንትኾንኩም ኣይፍርም ዋ ከምዚ ዓይነት ኣይመሰለንን እዩ ክስተኻኸሉ ሲኽእ ነይሩ እዩ ኣብ ናይሮቢ ድማ ተስተኻኺላ ነቲ ዋና ውዕሊ እዩ ዝተቐየረ እምበር ናይ ትግራይ ኮምባታንት እያት ነገር ታደሰ ናይ ትግራይ ኮምባታንት ኮማንደር እያት ኤፍኤልፊት ኣይትካኣለ እዚያ ነራ ፊተር ንስ እየ ዘርኩ ናይ ታሪክ ጉዳይ ተፃሒፊ እዩ ነቲ ዋና ይቐይሮን ምቅላስ የድሊ እዩ ኣብዚኢና ንደሊ እዚኣ ገሩልና ድሓን ዝኾነ ይኹን ሞ ንፈርም ስለዚ ኣይፍፀምን ዘሎ እዩ ኣፈፃድ ምዕ ትሽግርና ወ ናብ ውዕሊ ዝኸዱ ዘለው ውፅኢት ስለ ዘየምፅ ጥራሕ ውፅኢት ዘምፃእ ናይ በይኖም ገይረ ወስድና ነ ሓቢርካ ምስራሕ ሓቢርካ ስራሕ ስለ ግን ከም ግዜ ምሕዳር ድማ ሓደ ትካል ናይ መንግስቲ ትካል ንባዕሉ ስራሕ ድማ ባዕሉ ስርሕ ሓገዘ ዝደልየሉ ሓገዝ ይብል እንዲ ናብኡ ምእታ ኣብታ ፊርማ ተኽሲኦም ዝደልዩ ትዛዕም ዝደልዩ እናተባሃለ ኣብ ዘይኮነ ኣጀንዳ ካሊእ ትካላይ ስርዓት ዘፍርስ እዩ ተካይዳ እዚ ትካላይ ዝበሃል ውፅኢት የምፀር ዘብሎ ሓደ መርአይ እዚ እዩ ዋሲልካ ተቲንካ ዝመፅኮ ውፅኢት የለን እቶም ሕዚ ኣብ ቤት ምክሪ ዘደረቕናዮም ኮሚቴታት ሓንቲ መዓልቲ ነብርኩም ኣሎ ኣይተኣከቡ ከይተኣከቡ ፈሪሶም ኣይተደለዩ መንዚኦኮም ተዘለኹ ዘተሰላም መርሕ ተማኣዝ መደብናዮ ሓንቲ መዓልቲ ወይ ብውልቂ ከዓ እዩ ጉዳይ ትግራይ ዝጉዳእ ዘሎ ውልቅካ ክኾነ ይኽእል ወዲብካ እውን ከቢድ እዩ ስለዚ እቶም ዝተሸሙ ብቤት ምክሪ ኣይሰርሑን መን ያብ ስለዘይተኣከቡ ሓደ ሰብኪ ነገርኩም ካብቶም ተመዲቡ ነብሩ ልኡ ዘተሰላም ፕሮፌሰር ዘርሰና እዩ ተወሰነ ግዜ ምስ ሞከር ኣኸ ከምዘየላ ምስ ፈለጠ ኣፍርሳ ኢሉ በቃ ኣፍርሶ እዚ ኮሚቴ እዚ ንሽሙ ድና ኣብኡ ሽምና ተባሒዙ ዘሎ ቤት ምክሪ ህዝቢ ትግራይ ሓላፍነት ይውና ደጋጊሙ ፅሒፉ እዩ ኣንቶም ሰብ ኣኩብና ዝዘራረብና ፅሒፉ ኣለይ ታኾንካ ኢለ ኣይንኦ ከም ዘለና ድሓን ክተእከቡ ገብር ተኣከቡ ዋርከቦም ኢዶ ኢትዮጵያ ኣወፃእ ዘለዎ ክበሉስ ኣብ ውሽጢ እውን ይትረኽቡ ዝተወደበ መራርሓ የውሉ ዚ ሕዝቡ ንዕረት ዝበሃል ከሎ ዝታት ማለት እዩ እዚ ጉለት ዘለለ ዘለኹ
ما حيش تخيلوا تودوا مرحة خال يهالي بقى نابزين تدي آتنا هاي تفتحن أو أكلين ما نعم أزتا كوميتي نسات عايشت هنخرهم فتيني يو لغزة سلام في مرة المهرات عريم ما بيلو ما لتي لغزة سلام هذون قد سأل أخواتات يقبرين ودك يهلو بزي يو نفسح نسرع آتنا المهرات رهيبين حويا مكوين وطاي تقرأي سنوين دورو وكل عامس كم كنو يهدي زينا هوينا تأكينا من هنا تقرأي ناطي ونسلس وانا قد داي وكتبالو لنا تقول لات عام خاص زبتن تنبتن حزون قتل الله نعم حزبون يخيج زلو وكم ليل كاكو كابز كابز ساقنين وصل كالي مهنا تكون ضد الله وعقوايك ما هدي ودابا عيد الله بس ودابا بولكها يو ما فيك حبرتهم قم تذكروا بس رأيتهم كأميرهم قال إلا إنا خيرات مستمعنا وخيرات مستمعنا وقد أنا قرزي أذا بلك حماية كسنا بكم من مصر فأومنا نقلس أفزلنا خونكم إلو لنهم يرون فلتي وكايديا تتركم ناديهم عينتهم الجميرة منير سمعنا فأجرهم كسنا بكم من مصر وكيدهم زولو فيهم أهمال ما يمسكان أنيا المحتوى كما إذا يبدو عن قلكم إنه يكون مثلا فأحد سرح حمو بزلي قلنا ما يمسكان أنيا ما يمسكان بقى دقين كفعلنا إذا أمقامنا فأكتي علم الخطة عشان فوز إنا تقرأ إيه طبعا أنا نرى قرقا إلا أن فترة لقيت هنا كيف نرى أن المخطة عبد الدخانة أي خطأ من البن فوزود حرينا مجنة إن أفريكا حبرتها بقت أمي أدار سيني راح أنت أخيرا أنا يوم مونيتورينج يوم كنت تلز قبره أو من ساعات ميرنا يا وانو مش لازم مرة صوت ساعات ميرنا وأنت هم كم قديم من أنا اللي وينا وعلنا يوم حد جز وعسوي كم فرار كم ناس تفو ينا اللي نفضل ما نخلون دم راحتي لك أمين تسرح اللي نمشي ومو كم أتقينا قديم كنا كم حقهم قديم من أنا ولا أتجي مرة طبعا أنا مكابي حملة حزر محدار الله تبدي فوز نورة مالي تبدي فوز نورة صوتني بها وراحة دويلتها بعل خطوة لون بعلها بحق ذكا هون انت للي هون حق ذنيلتها هون المسرح عامتات مفرس ما يقول لكي ترحي كمان هل عموني مخطأ من مشاو ونون سيتي بعل بزيار محدار نعم مخطأ فبعل خط طيب نجي تاشو جميل إذا ناشو نسرعوا في ناقمنا ولا بتفرع لسم إنها تكون رهيلة. وزحيو كنا جمام راون زقل لس كسرنا زيت زيت فكر عشان يطلع في حاله. بس ما ختنا فاحنا مقارنين. التسرح سرح حيث بقدرنا بركم يأدلنا يجيب عنهم كم. في لي وزحيس كيكون إنه لو مثل خالد طار. يا أدري. قول لنا اللون يا عم. يكواجه من راس الناشو. هو أنا أقول حزي الدواي لو كنت جيت انتظر ولا أخذت مش هناك هذا ما لفت لي انتظر النور كم قيو كم جام فرار كم جام فرار عشت له النور حزها أي تظر من أي تظر من ما يدل زين خ زي بعد ما يفتح حزن تعبي عامي ما تقرأ بعد ما يفتح حزن بنابرا والكم السنكي وحزب تراك بس شفيه لو شكل ما يعني راوي بجت مصر هكاس دخل تقف نسراوي ما بروح كويسكم زي بجت كوينا حزبنا بشكل ما يعني بتهز الله تمام بجت توصي كله قال له لو قبل حزبنا عنده سنكي نايم النار حزون حزون يزول حزون ما يسنكي ما يكدان ما يجمع ما يسللي حكمنا ما يوقعت في التي تساب سلفي خط ليرا يقبر اللي يزقب بعد دقف ما يقبر مزعام زي هالي خطون من نوم كنا نسخة نبدينا ورد شعة تشعة خلنبر يزقى كله طبع كله قرأ على مفولده
ተሳቆርስ አንጸጭሮ ከድ ትብተን አይር ከብዚ ተጠረ ጥሪት ወይ ካፍቲ ናይ ትግራይ ወይ ዓለም ዝገረሞ ማለት እዩ እዚ ክብተን ይትገይሩ ናይ ምኽትዓኑ ኣይትደልዮ ካብ ሓሊፉ ክፀለ ናብ ሰራዊት ብመራርሓ ዘምሕዳር ኣብ ፕሬዚዳንት ጀሚሩ እዚ ኩሉ ታሪክ ሰርሐ ትናሹ ወፍሪ ካ ይፍለጥ እዩ ኣብዚ ልዕሊ ሰራዊትና ወፍሪ ኣሎ ካብኦም ጀሚሩ ንምንታይ እዩ ንምንታይ እዩ ባዚ እዚ ባዕሎም ከም ሰራዊት ዝዛረብዎ እዮም ኮነልኩም ተፍስዎ ኣለኹም ና ንፕሬዚዳንት ጌታቸው ይበሃል ኮነልኩም ንሕና ንስኢና ንድም ኢሎ መጨረሻ ይግንገም ይንቀት ይበል መጨረሻ ኮነልኩም ይ ባ ብጣዕምዝስ ህሉ ይትደልዎ ክሳዕ ማለት ህዝብና እውን ክባሳጮ ንምካቱስ ክሓዝን ክበዓስ ኩሉ ሃርበኝነት ዝኩሉ ታሪክ ዝሰርሐ ነዚ ናይ ምዕቃብስ ኣይኮኑ እዚ ተወሰነ መራርሒ ክትረክብ ኢልካስ ገለ ኣባላሽ ኢልካስ ነቲ መኸተጠቕላላ ተወቅዕ እንደ ታሪክ ተስርሐሉ መራርሓ ከምዚኣ ስለ ዝገበረ እዩ ተባሂሉ ታሪክ ባ ተሰርሐ ለዕሊ ኩሉ ያው ህዝቢ እዩ ናይ ሰራዊት ክመራርሓውን ዝደርጅ እዚ በደሊ ዝፍፀም ዘሎ ኣብ ልዕሊ ህዝቢ ትግራይ ዓብዪ በደሊ ዝፍፀም ዘሎ ያው ምሽጢራት ከዓ ትፈልጥዎም ኢልካ እዩ ብምታን ያለው እናተባሃለ ዋዚ ይጎዲ እዩ ንትግራይ ካብ ዓብዪ ሓላፍነት ኮይንካ እዚ ከም ዘልኩም ቁፅራ ይገልፅ ዘለኹ ንትሽዓተ ሽሕስ ከምዚ ኢለ ክምልስ ዘገጠመና ገጢምና ኣሎ ግን ንሱ ትክክል ይኮነ ክንዲዚ ማለ ኣየደልን ብሓባር ናይ ናብ ልገማ ገድ ምስራዊ ፈልጥዎ ከም ዝሰርሑ ኮሳት እዮም ብድሕዳ ዝፈልጥዎ ሓደ ሰብ ከይትረፍ ከየድለካ ቆሉና ወፃ ክትበር እዚ ዳ ዘይትዝረብ ካትዝረብ ኣላልዕሊ ተብል ሽማ ተባሃለ ውፅኢት ናይ ምምራሕ ምዃና ስለተርያ ይሕንሸሽ ኣሎ ዓቕምታትና ይሕንሸሽ እቲ ውዳበ ኣብቲ ናይ ሲቪል ጥራሕ ኣይኮነን ማለት እዩ ብዓምታት ይዳኹም ይበል ሕዚ እንሪኦ ዘለና ሕዚ መና ኣት ብከባቢ ትግራይ ናብ ከባቢ ንፍለጥቶ ናብ ሸር ዓድዋ ራያ ክንብሎ ሓደ ህዝቢ ትግራይ ዝብትን ኣካይዳ ናይ ኮታስ ናይ ንፀላ ዝበልኩም ዝኮይ ኣክሱም ሃበኒ ግዛዕ ሃበኒ ክበሃል ኣጀንዳ ናይ ህዝቢ ትግራይ ተገዲፉ በደል ዓብዪ እዩ ኣብ ብሄራዊ ረብሓ እዚ ኮነ ናይ መራርሓ ጉዳይ ኮነ ኣብ ብሄራዊ ረብሓ ሓደ ደኒ እንታይ እዩ ኩሉ ለውጢ እዩ ባሕሪ ደ ተዋጋእና ለውጢ ንሄ ኢና ንዘለ ለውጢ ናይ ውልቀ ሰብ ገለ ኮነ ኣነማ ክውፅእ ዶ ይበልኩም ክረክብ የለኩ እየ ዝወፅ ስር ተካል እየ ትፀገም እዚ እዩ ክዕረብ ኮይኑ እዚ ኢና ክንዕርብ ማለት እዩ ናይ ፊርማ ብፊርማ ጌርና ክንገልፆ ኣየግባኣን ናይ ፊርማ ኣይኮነን ኣመራርሓ ወፍሪ ንግደፎ ስግኣት ክፍጠር ኣብ ህዝቢ ትግራይ ስግኣት ኩናት መፀ ሰመይነ ዘየለ ስግኣት ባዕልካ ክፍጥር ካብታ ግዜ ምሕዳር ምጥያሻ ንእግረኮ ስልጣን ክለቁ ስለዘይደል እዮም ሆሆሆ ክበሃል በጀት ከምድላኩም ተባሂልና ኢና ሆሆ ክበሃል ተማዕራርት ክንርኢናዮ ማለት እዩ ካ ኩናት ትብል ሕዚ ድማ ያው ገዲድዋ ኣሎ ማለት እዩ ጉባኤ ናኸና ካይድ ኩናት ጉባኤ ምክያድ ማለስ ኩናት እዩ ተባሂሉ ኩናት መፅ ምፍራሕ ዋ እንካብ ጉባኤና ሰላም ናሕሸና ዋ ከመይ ዶ ዳ ኩናት ትመርፅ ጉባኤ ሕቲ ተራእያ ኩላ ሪእዎ ይ ሰብ ጉባኤ ምክያድ ማለስ ኩናት ተውናካል እዩ ዘርዎ ምስ ሻዕብያ ርክብ ኩናት ኣሎ ተባሂሉ ተወሰነ ክገልፀ እያ እዚኣ እውን
ቦታ ላይ መለስ ኩናት ኩናት ግን ደግሞ ወአፍቃዘ ወሁን ራሙ ይርሆን ወሁን ደግሞ ፋስት ይትፈል ሆነ ዘ ሪፎርም ገለና ገርካ ተካላት ከና ይምፋስ ተካላት ነው ትግራይ ነው ይምፋስ ሄዲ ቀይድ በተህ አካይዳኔ ቀይድ በተህ ሕዝር ማገዲዱ ቀይድ በተህ ተከላ ምስራሎ መንግስቴ ካው ተከላ ምስራሎ ባህሉ ባህሉ ወላ እድሩ እንኳን ይዋላል ነው ምሳሌ እስካ ራይስ ከመሃድ ወዘን ትግራይ ከብት ከብት ነው ይልከ ነው ነው ከዳል አውድቡ ኮሚኒ ባህለ ኮሚቴ ወሰኖ ተሐስ ተሐጻሚ ወሰኖ ተሐስ ያው አብሰብት ተጠቀ ማለት ኮሚቴ ደግሞ ይላል عامي حذر ما يوتروا له بدهو تعطي يوم قام يقول له قال له ساعه لنا افرسني افرس قال له بس افرس زين هذا دمسي يوصلوا رئيس كان خالي وانا كبر له ما مستغرب اساسا هو قال لي انت كل كذا يا ابن حام بنص المخبار البحر قلنا هو ده اللي بالمقرسي هو احمد صدق المقرسي المقرسي هو كان هيدا ما عندي حد يمسي ربالي احنا ما من العالم حزما انا بيت مختار اخر جزء وقرر انه يزل بيت مري ورد على ابي ازوصنه من كتمه ازوصنه هذا في العيلوس قال لك ما تحسبنا ان الرياض لنا مر زي تدور اني هذا فرت وانا عم يك نبر عندنا ترى اذا ما صوتت كو من ما عينت اي هو شفتي شفت اون بزيني كيف هذا انا ما هر كونسل تنظركم حتى مرئيه التلفزيون لو كان بيت مرت بها بدون مرايا الناس لازم يرنا ابن كادر هذا قد هنا انا كادر في العائله حتى قداميت ما كادر وما قرينا بالذات جيتك حتى حتى الناس لازم يتصقم يقول لي سمعني انا يتغري له هذا ما زين قرينا لكم كل طلاب ይደረጋል ታርኩ ፈልጥ አንዴ ደሎ ይደብር ያውታ ነው ግባይ ሀገር ነው ሲነ ሰነዱን ሀገር ነው እና ዘጠነ አከ አፈጠል ወከለ ጉጅል ይሰራ ዘል ወ እኔ ግራ ዘረ ታውስ ቆይ ቆይ ማስ ነው ውስጥ ሀጢያት ይሉ እንደለ ወሲ ውስጥ ላይ ተወደ ፍለቅ ግን አለው ማለት ነው ይሄ እኮ መስለ ንሳ አንተ ግን አረኩ ነው ኤርትራ ትልከት ወስተጉባይ አንተ አሳሲራ በቃ ሰይ ፍለቅ ሐሳን ሰይ አሁን ኤርትራ ማጨው እንታ ከምሆነ ነው ነው ለምሎፋት ነው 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 ማህለክ እንትዋት ለምሎፋት ነው ሻራን ያጥፈውት እና ታረ ለክና ወሳነ ሰላም ነገር ሁሉ ኮለን ሻዕብያ ነው ንግስት ኤርትራ ተስፋ ነው ስኩል ጉረት ነው ነው ቀርባል ነው አፕሪትራስ ምነት በፌደራል ተሃገሪ ያው ክልል ይገን ነው አሉ እንት አስ እንደለ ስለዚህ ስኩልን ሰላም እዚያ ከመስራህ ፈጻሚ ወሲና ያለ አዚያ ተመስሪቱ ረነ ጌታቸው ርክብ ገሪ እሰጥ ሰማሃት አፈጻም ሶልጣ ማለት አንስ ፈጥቶ ሳፈጻም ሰልጥ ህማይ ማለት ይሆን እንጂ ለሰላም ይለን ለጥቅስ ሀዚ እንደል ዘሐለፈ ተሐታት ነው ነው على المسرح ተሐታት ነው ህዝግን ናጸገም ይተኩ ነው ወሰላውሰን መጻጎሩ ሰብ ይጨው ይብሉ ነው ረብ ከጨው ይል ነው ሰፋት ነው ስለ ነው በቃዶ ብሎ ያሰርኩም መልሱ ነው ሰላም ይገባል ያ ሐላፍነት ወሲዲ ተራህዲ
أبدك أتمرح يا أهل فورت التقرية ناركم وطالة مستر أبي فالي نسومون فرهو مساهم زخونة قرية اللون وشعبيا هو هذا فعركم ترهو فالي يا تفلت أنا مفلت نزي أكو أنت أكيد هلت ما عدوغنا يقرمكم وغير فرهو يدوك ويزارم كان أوتو اللوي ولا يتحدى انا كنت زرزر اللي بزح كله تفضل علي اضرك قلت لك لي يا قاول ترى لك شو صدق مستر هون ريبورت غيره مستر هون وايد ما يهدى الناس ما قال صافي لطف انا برا مرح عندي اقبر لكم بعد بدحري زي فلت قال له حيلي زي جوع اخبار فحيرنا علينا انا فلت وسي بعض قلت لك مين قال قلنا زرار انا زرار زي ان زي ان زرار بميل هي صح زرار مو قال لي كده ايه قال لهم زرار زغورو ايه قال لهم بس او كاين ناس فدرال منكس نقع البحر يلا ثم حسابنا يهيرنا كم جمر أي نرى سلام ما طحنا ندل بس حد يقول ناس ما حد يقول لا أين جوران الله وسنينا سلام جين تغير لي أي إيه توزي أحب من تايد الله بسلام مش كل اللي بيننا بقى مصر ركبت جري حد يجي تروح تنقطع ولا عادي وقال أحد مصر يبلي انظر لكم كل زرزر يفصل لي هيا طب حصولنا لكم ولا زخلت ساعة من هذا هاي جمر الناس وطلقوا هالة علامة فريحة بيش رحتني أخذ من الله في الوصع نحن أمس وصلنا بهذا لنا لأن دماء مستي وقينا مس وقينا نوقفتوا قانا زرع لازر نوقفتوا نازل فلا من عند اللي قانا لكم هاي تربشوا الناس دوب قالت قبائك بفيدرالي هو ده غير غلطة عاد قلت عايز لازم سلام جد حرس الله سلام يركب هاجي رئيو فكلي بعد عايز مرح أنا من جد فلتة أنا ناس حكيو أنت يا برهم ده ماستوى شمال أو تمسري كوز تقدر برر نكرنا محسايد لي ومشروع رجلي السلام الله ما كنت سلالة كذا ناس سلام لك أقول على خير قلنا لا إنن دليل ذل هم ذل يتحسم ورداد بعد من قد له تجريه وتدبره ونرله نفض عينه في بورت جبري فهل إذا ما لنا نزيان وكم حبر تاعه مس كم زي قبر له نقينات ثلاث قال مثلا في أنز والكون تزي كون زويل زغرني نسمع حفظ بقى أساس يكرر وكا تازل كوي لكادر يوم أهم كوي كوي تلاي حزغ آخر وايد وور وبرد لي ذاك كوي سيو آخر وأنا كان يقدر كوي سيو سبتا كي تلقاه كي تقول زر ري ما تعبان أنا كوي أنا كوي أنا شنالين كوي أنا كتير ناس أخير واحد كتير فهل أنتس أبو شد الأخي ما كفلت من تأي اللي هي إذا رأي قلت تزقبر ذلو خون لي بلي فيدوكم كيدوكم نتا اللي مورينا ذلا مورينا ملك أمل كنة أبزي أبقى ما أعطنا ذات أنا بتاعي زيو سأقرنا بدن بي كبريو زي كبري حرم سنا ودد زاري كاس لغن أنا هزبي أرمنا كالي وطري جنة أصحاب أرز كبتة أين هنا أين هنا أين هنا كندي شكر ذلهم بقع زينا لطوط أرونا قدفك هل أصحاب تأثر وين أشتهي بها لا تأثر سطو بأثر تليو كم وانا كان ودي باتري إذا حازم كله مرح تزدهد بقفك أفلس خلط غرفة مع أبخوه
ራህ ዘሎ ተፈላላይ ኮላ አፍሪካ ስልጣኔ ያዛ አይኩነ ወይ ፎክስ መጽካ ይኩነ ዋና ዚ ሐቅ ታስልጻ ራ አይደለም ሐቅ ለኮላዋትና እና እዩ ዝምና ኤግዛምፕል አረኩነ ህልውና ነው ሐደጋሉ ትግራይ ትቋራረጥ ትፈጣጥስ ያደላይ አብ ኢድና ተውጽ ያደላ ነው ይኸው ተዘሎ ካሊ አጀንዳ ሐስልጣኔ ይኩነ ስነ ፕሪቶሪያስ መልስ ፈጸመሉ ሙሉ ህዝቡ ይቀረደ ይሆነ አንተ ረይደ ካል ከተም ይፋል ያው ሶለዞ ተቀርሙ ያው ሶለዞ ረሁና ታል ትምህርት እንደዘሎ ቀዳይ ወቃዲ ማለት ከተማሽ ገባ ይታ ስለ ሀደ ነው ተመራሐቲ ያው ታሪሃት ደሊልን ረዲና አንተ ያሰን ፕሪቶሪያ በደንብ ተፈጸመ በቃ አቆጥ ይጥርግም ይል ታከምተ ወሬስ ለሰማህ ወል ታሁን ይፈይድ በቃ ሰም ተመጽየም ከአዱያ እየጸጋግና አሁን ሙክሪ ንፍሆም እንደም ሰነገረ ሆነት ከፍተም ፓነል ፍለም ፋለት ተካይ ነገር ነው ቃለ ሁሉ ነገር ሆኒ ማለት ታይትደል ትፍጸም አያ አያ እና ተይ ዘይ ምሕጓስ አይፍጸም ዘላብሱ ነው ያስታክ ያገራኝ ህዝብ ሀሉም ስተበተነ ተወረቲ አይወጹ ሀዘ ደዝ የለም ህዝብ ነው ተሐታትነት የለም በቃ ግፍ ፈልኝ ምድ ያ በሐሳብ ምድ ያው ፈጣህ ያው ፈጣህ ያለው ግን ተሶለ ዘ ሚዲያ ዝርጋት ራይ ኮነ ማክና ዲፕሎማት ታሽሙን በዚህ ይገኝ ያተ መምራሁ ወሊህመም ወጥነ ነገሽ ለክ ለክ ወይ ለመጨረሻ ተዋይቶ ምን አማራ ለዚህ ሆነ ጸገመለው ማለት በዚህ ትራይ ተሐሲብካ ተደጋግለሽና ተደጋግለና ነው ይባልምባል አምታት ካና ለተንካ ወከውድ ሐልፍካ ሐዝና ታሽ ማለት ማለት እዚህ ምንድን ፍለጠሎ ፍለጥ ለሆነ ህዝብ ተዳህና አይነ ጉዘህ ነገር ወላይነት ነው ሲሁይ ማንታ ነው መራሃ አይውና ወዓት ነው አሉ ፍላለ እንደ ንብርኩም መከተናት ጎዲ አድነት ነው ህዝብ ማ አቱ ብትወሳ ነው ቁሸት ወሪዱ አይነን ጋር ምንለስ ነው ማፍቷና ዛዓባ ማፍታ ብሔራዊ ህዝብ ሮህ ህዝብ ትግራይ ነው አንመለስ ሁሉ ማለት ከአጀንዳው ንስሁ ወይ ማከ ለማታ ወን ማዋት ታሰላሙን ሐሉ ግዴታ ሰላም ለህዝና ሰላም ለሐጸና ተሰፈህ ሐሉና ነህን ሐሉና ሐደጋ ፍንጻን ሰላም ለህልህ እዚ ለዓለም ነህን ማንራገስ እዘና ተወረት ነውጽ ተወረት ንቆሱ አፍሱዳን ሰቀል ሲያሉ ምልስ ማክበራ አጀንዳ ታክታ አውስ ተልደታ ካገት ይቆምላ ታወር አከሜራ አኩነልሲ አው ሰላምና ከምገረና ነው መቆነስፎ አውስትራ ስኮራክና ተውት እግሩም ተካለ ምን ሰፋ ተምዛዋታ ንዝ ትራይ ምጥም ይወስዱ ማለት ፈገሙ ነቃለው አልወስዱ ያው መስል አሶ ሰለና ነው ግደፉ ነው ይኮነ ስለዚህ በዚህ ፈላላይ ስራህ ለለው አው ይፈለጥ ኩላ ጥዳት ይጻለን ይዘሉ ይፈለ ወኩላ ደማ ሐደነ ተብሊ አክለ ተራ አጥንክርከ አስተካ ዘለዋ ወግባ ነው ሰነ እዚ አተኝ መሰረት ማክቶ አጀናት ለህሉና አው ነው ተይ ባይን ቀይሮ እዝና ታፈን ታፈዘ ነው ሰው ነው ሰው አውዚ ኩልተሽን አስር ሸዋተን አሪና ነራራ አብዘን ላይ አላውነት ኩባይ አብዘን እሺ ይያስፈልጋ ነመራ ሐጸገም ያው ፍታህሎ ውድብ ላይ ዋዕል መፍታታት ነው ጻይ ይዛ ምህዳሩን ከመዓረር ያለው ሐንታ ከደም ራሐድ ነው ዋዲ እንግዲህ ያው ምህዳሩን ከስታፈተው ከስታፈው ዘለም ማለት አደ ኩላ ዘተ መዳረት አከላት ነው እሱ ሁሉ መዳረት አከላት ማለት ዘተ ጀምር ነው ስታፈ ግን ነው ማልኩም ስልጣን መቃሰት ነው ነው አሰናይ ኩልና ወንዲ ግን በአልቱ ያምታር ገረገለ
ለጥ ወሰለ ዘለ ማለት ማዕካ ሸፊንካ አይፈየደ ወደው ይመድሐልና ግን ወደው ታከረ ህዝብና ወትመድሐል አጋግና ተረፈ ለይትን ቀትሪንን ትንራዋረ በሐድነት ማለት ማለዚ ያኩፈ ዘለ ጸገም ምን ይራ ወይ ስገር ይዘብን ይለ ስገር ሙሶ ከይጠቀም ይኸል ወሽ ተተዝውዳ ሆነ ግን ወሲ ወሲ ሀበካ ሀቅ ፈለቅ ሀቅ ፈለጥ ያኑ እንትብሎ እና ምን ልባስ ነው ማውት አይኮነ ሀቅ ደወስ ነው ምን ገዲ አለ ለዚህ ብዘተስ የእለት ብዘተ ብዘተ ላይ ሁሉ ነው ወሽተና አለከ ምስፈድራል ምስፈድራሉን ብዘተ ብዘተ ይፈሉ ሆ አንታህና ማአክብ አንታን አከነ ለውድ ተሐይኩን ኩል አንታን አከነ ከንታ መከተን ገብረና ነው ናባስ ተመግድ ምሳና ብዘተን አው እንቶ ተመድዋት ሁለት ያው አታሰሙ ፍታ ጀምር ለዚህ ዘህዝ ተዝራ ዘለ መካይዳ ግን ተሐስካን ተፋል ወዚ አማን ነው ይመርሳን ማለት ተተሐይዝና ተደጋግፍና ነው ጻ ያቱ ዘለ ተሐይዝና ነው ተፋል ገብረ ተተሐይዝና ተደጋግፍና ነው ጻ ለውድ ነው መጣቀን ከንቱ ዋህ ለዝግናውን ካሉ ከግስ ተፈል ነው ሰነ ሐድሽ አመት ወርኩም ይምነ አንል እስትና እስራፍ ላይ ተጥምላሪ ካለ ወይ እሺ አብዝናይ ኤርትራ ምስናይ ኤርትራ መራፍቲ ልዘብ ተደቁቆ ሐሳብ ቤታቸው ዘቸው ምናወሩ ማዘዩ አበይ ከቅጽል ቢዩ ከዚህ ጉዳይ ዝብና ኤርትራ ጉዳይ ከነመንተሳተፈውን ዝብል አውጽይቱ ከታ ይመስል አለ ወዲ አህለ ነው ሳእፍራ ቢሂ መስለኝ አነ ገለጽኩ ላይ እፍራ ማስተው ሀዚ ለክራን ግን ከማ ነው ስንሰረ ዱባይ ባህም ሀምስተ ወርሽ ጆርን ኮን በግን ነው ሰልሂ ለቀራሽ ኮን ለታ ዘናያ ኮታለም ሰንፈቱ ማዝ አሁን ማውራይ ነው ከዚህ ምሳሌ ከዛው ተለም በቃ ከናንተ ጋር ነው እንተናቸው እንዴ ለአድላይነት በአለሙን ይለኖር ታና ተحس አይፎንን ያት አለ ተርዳው ናቆም የምገብሉ ለተመርዳ ተድል ያትል ነው አለሙን ይፈጡ አሁን ይዘለው ሪፖርቱን ተገሪ ለይፈለጽ አይኮነን ማና ግን የለናይ ህዝቡን ይዘለው ስለዚህ ማልተጻሉ ወከ ተጻሉ ሪፖርት ተገሪ ቦዲ ይዘለ ህዝይ ፈጠን አሽ ምስለዘለ ከፍተት ስለዘለ ማለት እኛ እንደለው ግን ተጻሉ ሆኒ ሰላም ትግራይን ያፋን ማለት ሰላም ወጽይ ተገኒል ተገኒል ዶት ተحت ዘተ አብ ታحتي ዝፍለ ነገር ነው እዚ ናአተኻ ሰምጫይ ወፍቲ ግዛም ዳም ሰድ ካብ ሰልተ ደው ይለሉ ደው ይል ማለት አብይ ነው ተራባው አልተሰሚና ኒርባይለ ናይሮክ ማያው ዳዓም ሄሞ ስለዘሎ እሱ ውጽና እንዲ ከነሱ ዛይ ፌደራል መንግስቲ ይወሁ ለምበር ውጽና ይማህናውን ወፍታ ነው ማለት ነው ሲያባ ያቋምና ፍልቲ አካለ ለዚህ ክረምት ማህረሱ ሰብ ክረጋጋዩ ወታሃቶ ለኛት ማናሰ ዝሐዘል ማፍረና ማህረሱ አቲ ምትስተገብረ ስራ ማለት ስለዚህ ማህረሱ ከሞን ከሞ ያክላ ገጾን ማህረስ ስለዚህ አሐድ ምርጋ ከምለተወሰ ታለውጥ አንተ ዘላዛ ድሌ ተሎ ህዝቡን ይራሃይናል ኮምፕሌት አርፈ ወስናው ስንዲኖር ካለም ከሳስ ወላ ይሃሉ ወሊዲ ተውዘሎ ተወሰናው ስለዘል ተስነው አንን ተስማአና ካለ ረሃብ ለኛ ተፈስ ምስከለና እሱ ፈይፍልከል ፈክንደና የምትራሰሉ ይፈልጥ እንግዲህ ተረጋጊ ይላል ተፈለ ማተጻወታ አይጣን ስለዚህ ሐደ ለው ተፈለ ዘይል ዘይል ማለት ያለው ዶክተር ሚሳሲ ምዛናይ ናይ ኢትዮጵያ ምሩኻት ናይ ኢትዮጵያ ሰራዊት ምሩኻት ዘነወሩ ግን ብገበን ተጠጠሩ ዝተሰደዱ ሐዘኻ ምስ ኤርትራ ሰላም ንፍጠር አባይታውን ዝርርቡን ኮታስ ነተ ህዝብን ናይ ክልተ ህዝብ ሰላም ዝጠቅም ትኾይኑ ኣብ ትግራይ ዝተኣስሩ ኤርትራውያን ኣለው ምሩኻት እውን ኣለው ሲቪላት እውን ኣለው እንተዳእቲ ናይ ሰራዊት ኢትዮጵያ ምሩኻት እንተዳኣ ተላኢኾም ኮይኖም እቶም ብገበን ዝተጠርጠሩ እውን እዚ ናይ ምስ ኤርትራ ዘሎ ጉዳይ ናይዞም ሲቪላት ዝተኣሰሩ ምሩኻት እውን ብዛዕባ እዚ ጉዳይ ከ ይለዓል ዶ ተዝለዓል ከ እንታይ ይመስለኒ በኣና እስራት ፍትሕና ኢና ብፍላይ ተወሰናዊ ሰብ ብዙሕ ሰብ ወስጡ ስለ ነሩ መናእሰይ ገለ ተወሰኑ ዝሰደድዎምኩም ዘሎ ይፈልጥ እየ
بقلهم تزرقوا مسلمين أنا سهون أربعهون سيدنا وسيدنا زل دهرت تزرقوا الساكن بفولي حدثنا اللنجل قوم تلهم ذلك بقنا مالك بقدر سكال يكالي أنا جمعون جل بفولي تينا هذي أماتي بفولي بجمعون فتصم تلهم يحزون حزنا نفرقي نحن أروم ذل نمبر بزغم زيس كتصالي نحن وصلنا لك على مالك نخد أرحوات كم هاجر زقدر فليس لازمر أنا وصلنا وصلنا زقدرة وسلام تهايلو إنه نفلت كه قدر الوام هيدو هيدو كل هيدو على تزيعتي هو اللي ها كده هاي خلنا نوينا أول سنة حتى تزلم أول سنة وسنة عشان نقدر نبر هم ذلك أنا مروحات قلنا تهايلو هيدو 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 اللي يكون أبت وصلنا وصلنا هالليبل ولا تحبر السبعة له قاعد أسمع اللي ما مال مال سنة حدش عمل ما حرنا إيران